ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 0015 12 80 94 4 59 ደውሉልና። ኣውሳም ጆለሪ ቤት መሸጣ ወርቂ። ሰላም ኣብ ውሽጥና ወፃእን ትርከቡ ፍትዋት ተኸታተልቲ ህድሞና ነባሪት፣ ከመይ ኣለኹም? ኣብ ዘለኹሞ ሰላም፣ ፍቕሪ፣ ጥዕና ክስዕበኩም እናተመነኹ፣ እዚ መደብ ኣብነታውያን ሰብ ሓዳር ኣብ ህድሞና ነባሪት ጥራሕ እዩ። ኣብነታውያን ሰብ ሓዳር ዝተፈላለዩ ጀመርቲ ከምኡ እውን ነባራት ሰብ ሓዳር ብምዕዳም ተዘክሮ ናይ ፍቕሮም ከምኡ እውን ኣብ ሓዳር ዘለዎም ተመክሮ ንኸዕልሉና እንዕድመሉ መደብ እዩ። ሎማዓንቲ ኣብ ስቱድዮና ፍልይ ዝበሉ ኣጋይሽ ኢና ሓፂና ኣምፂናልኩም ዘለና። መደብና ጀሚርና ክሳብ ንዛዝም ምሳና ክትሓብሩ ብኽብሪ ይዕድመኩም። ራሄለይ። ሕራይ ሄሉ ሓፍተይ። ደጊምና ኣብ መላእ ዓለም ኮይንኩም መደባትና፣ መደባት ህድሞና ነባሪት ትከታተሉ ዘለኹም ዝኸበርኩም ዝኸበርክንን ተኸታተልትና፣ ሰላም ንዓኹም ይኹን እንዳበልና፣ ካብ ዝሓለፈ እዋናት ደሓን ቀኒ ኢልና ዝተፈላለናዮ ክሳብ ሕጂ ምስ ምዉቕ ናፍቖትና ነዚ መደብ እዚ ኣዳሊናልኩም ኣለና። ሎማዓንቲ ደስ ኢልኩም መደባትና ክትከታተሉ ድማ በዚ ኣጋጣሚ እዚ ንዕድም። ከምቲ ኣቐዲምና ቅድሚ ሕጂ እነቕርቦም ዝነበርና ፍሉያት ሰብ ሓዳር ተመክሮኦም ከካፍሉና ድማ ንሎሚ ድማ ምስ ስድራ ቤት ስነ ጥበበኛ ዮሴፍ ገብረ እግዚኣብሄር ምስ በዓልቲ ቤቱ ኣይዳ መብራህቱ ኢና ሒዝናልኩም መፂና ዘለና። ስነ ጥበበኛ ኮሜድያን ዮሴፍ ገብረ እግዚኣብሄር የየ ከምቲ ትፈልጥዎ ናይ ነዊሕ ዓመታት ኣብ ስነ ጥበብ ኤርትራ ዓብዪ ኣበርክቶ ዝገበረ ኮሜድያን እዩ። ንሕና ድማ ብኽብሪ ሎማዓንቲ ናብዚ ስቱድዮና ዓዲምናዮ። እሶም ድማ ዕድሜና ኣኽቢሮም ብኽብሪ ናብዚ ስቱድዮና ብምምፅኦም ኣዚና ኣዚና ኢና ነመስግነኩም። እንቋዕ ደሓን መጻኹም ኣጋይሽና። የየ ሓወይ ከመይ ኣለኹም? ኣይዴ። Thank you። እንቋዕ ደሓን መጀመርያ መጻኹም። ነዚ ዕድመ እዚ ጌርኩም ኣኽቢርኩም ህድሞና ነባሪት ናብዚ ዓዲምኩም ዕዱማትኩም ምግባርኩም ኣዚና ኢና ነመስግን። ብሽመይን ብሽም በዓልቲ ቤተይን ማለት እዩ። እንቋዕ ደሓን ጽናሕኩም ከኣ። የቐንየልና። ደጊምና እንቋዕ ደሓን መጻኹም ናብ ስቱድዮና። Thank you። የቐንየልና። ኣይዶ ሓፍተይ መንገዲ ንውሕልኪ ድዩ የየ? ድደኸምኪ ክትመስሊ ዘላ። ጽቡቕ። እሞ ደጊምና ደጋጊምና እንቋዕ ብሰላም ናብ ስቱድዮና መጻኹም። እቲ ወርቃዊ ናይ ስራሕ ሰዓታትኩም ኣወፊኹም ዕድሜና ኣኽቢርኩም ምጻእኩም ከኣ ኣዚና ኢና ነመስግን። ብስምናን ብስም ተኸታተልቲ ህድሞና ነባሪትን ሎማዓንቲ ነቲ ምዉቕ ዝኾነ ኣዝዩ ደስ ዘብል ንሕና እኮ ብዕላል እንፈልጦ ሕጂ ድማ ምስ ህዝቢ ዕላል ከነካፍሎ ደሊና ዘለና። እቲ ምዉቕ ሓዳርኩም ናብራኹም ኢና ክነዕልለሉ ምስቶም ምጩዋት ደቅኹም እንዳልዓልና ማለት እዩ። እስኪ ሄሎ ሓፍተይ ንሎማዓንቲ ንውሕ ዝበለ ሰዓታት ኢና ክንሕዞም፣ ተዓዘብትና እውን ልክዕ ከምኡ። ንመጀመርታ ክሓተኩም ደልየ ዘለኹ ሕቶ ግን እስኪ መጀመርታ ዝተላለኹምላ ወይ ዝተረኣኣኹምላ መዓልቲ መዓስ ነይራ ትኸውን? ንድሕሪት ምልስ ኢልኩም ዘኪርኩም ኣዕልሉና። ብኽልቲኹም ወገን ማለት እዩ። ዘክርያ ተረፋ። ጀምራ። ጀምራ። እንታይ ትብለካ ኣላ? ማለተይ ሲ ዓርከይ ኣለኒ፣ ሓይለ ኣብ ሽሙ ዓርከይ ኣኽርያ እዩ ገዛውታ ባይዘወይ። ኣኽርያ እያ ነይራ ገዝኣ። ዓርከይ ኣሎ ሓይለ ኣብ ሽሙ፣ ናብኡ ይኸይድ። ሕጂ ይሪኣ። 10 ኣነ እየ ድሪኣ፣ ንሳ ኣይትርእየንን እያ። ኣነ ይሪኣ 10 ግዜ ማለት ተመንያ፣ ደሓር ይሪኣ። ደሓር ነቲ ዓርከይ ከኣ ከይዛረቦ ከኣ ሓዋ፣ ጎረቤታ ገለ ኮይኑ። ሕጂ ድፍር ኢልካ ነዚኣ ገለ ክትብል ከኣስ ምሽ ተሰኪፈዮ ንዕኡ። ሕጂ ንበይና ክረኽባ ከዓ ዘይክእል ኮይነ፣ ስራሕ ገለ መለ ገለ ቢዚ፣ ኣብ ገዛ ከዓ ኣይትወፅን እያ ካብ ገዛ። ድሓር በቃ ንዕድለይ ኢለ መዓንጣይ ሸጥ ኣቢለ ሓደ መዓልቲ ንዕኡ እኳ እዩ፣ ንዓ ክሓትት መዓስ ኮይኑ ንዕኡ ክዛረቡ ቅድም ንዕኡ በቃ ኣነ ከተፍቱ። ቅድም ንዕኡ ክፍትለኒ። መዓንጣይ ሸጥ ኣቢለ ንዕኡ በቃ ለካ ከምዛ ጓል ሓቲትዮ፣ ከመይኣ እዛ ቆልዓስ ገለ፣ እንታይ ዛረባ ኣለኻ? ፈቲኻያ? እወ ፈቲያ። ፀገም የለን ሓፍተይ እንድያ ኢሉ ታች ምስ ገበረኒ፣ ግን ጥምት ምስ ኣበልኳ ኣብታ ካንሸሎ ሸዓ በቃ ፈትያ ኣብ ልበይ ኣትያ ማለት ናብ ዓርክኻ ክትመላለስ ኢኻ ትሪኣ ማለት ብራቮ። እዩ። ኣይዱ፣ እስኪ ዘክርያ እታ ናይ መጀመርታ ዝተላለኹምላ ዝረኣኽሉ ግዜ ቅድሚኡ፣ ብድሕሪኡ ድማ ብቐረባ ዝተላለኹምላ ግዜ እስኪ ዘክርልና። ኣነ እኳ ይሪኦ እንደ ነይረ፣ ብድራማ ብገለ እየ ዝፈልጦ ነይረ። ናቲ ቲፎዞ ከዓ ነይረ ሽዑ፣ ግን ከምዚ ንዓይ ኢለ ግን ኣይሓስቦን እየ ነይረ። መጀመርታ እዋን ሰላም ኢሉ ክዛረበኪ ከሎ እስኪ ዘክርያ። ዕሙቕ ኣቢልኪ እስኪ ኣዕልልና፣ ተሃንጢና ኢና እታ ዘለና ዝነበረ ክንሰምዓ። ስምዒት። እታ ሽዓ ዝነበረት ህሞት። እዋ፣ ሽዑ ደኣ እቲ ወዲ ንዓይ ወዲ ካንቸለይ እንዲ ንዑ ከዓ ዓርኩ። ድሓር ኣብቲ ሻሂ ንክንሰትስ ተቢልና ማለት ኢና። ኣነ ምስ መሓዛይ ግን ንጆሲ ከም ደሎ ኣይፈለጥኩን። ድሓር ምስኡ ኢና ተቋፂርና ነርና። ኣነ መሓዛይ እቲ ወዲ ካንቸሎና ሻሂ ክንሰቲ ኢልና። ድሓር ኣጋጣሚ ጆሳ ሒዝዎ መፂኡ። ድሓር ምስ ተዛረበኒ ሓቂ ዘረባ ሽዑ ዋላ ሰንቢደ ኣነ ኣይሓሰብክዎን፣ ኣብ ልበይ ኣይፀንሐን። ከምቲ ማለትሲ ፈፂመ ኣይሓሰብክዎን ኣይተፀበኽዎን፣ ሰንቢደ። ከምዚ ሻለክስ ስነ ጥበባዊ ገለ ፍሉጥ ሰብ ከዓ ኣይፈቱን እየ ከዓ ነይረ። ኣሸጋሪ ገለ ኮይኑ እንዲ ዝስምዓኒ ኣይፈቱን እየ ነይረ። ድሓር በቃ ንዕኡ ንኽኸይድ ጥራሕ ሕራይ ሕራይ ኢለ ቻው ኢለ ሰዲደዮ እምበር ኣነ ከምዚ ወሲነ ገለ ፈትየዮ ኣይኮንኩን። እቲ ዕላሉ ገለ ዋላ ከዓ ስለ ዝርእዮ እሱ ፅቡቕ ነይሩ፣ ጥዑም ነይሩ። ግን ንከምዚ ንሓዳር ንዓርክነት ገለ ግን ኣይተመነኽዎን ሓቂ ዘረባ። ዳሕራይ ምስ ግዜስ ኣብ ሓዳር ገለ ምስ በፅሓ ከዓ ኣሸጋሪ ክኸውን ይኽእል ኢለ ስለ ዝሓስብ ነበርኩ። ደሓር ከይደ ከምኡ ኢለ ክስታይ ምስ ገበርኩ እቲ ወዲ ካንቸሎ ንዕኡ ፋንየዮ ሕራይ ኢለ ገለ ግን ኣይተቐበልክዎን ሓቂ ዘረባ። ደሓር እቲ ወዲ ካንቸሎና ግን እዋ ኣነስ ከምዚኣን ከምዚኣንስ ገለ ምስ በልኮ ንዕኡ ሕጂ ፅቡቅ ገይረ ፈልጦ እየ መተዓብይትና ስለ ዝኾነ ብሓቂ ጥዑይ ሰብ እዩ፣ ከምኡ ይኮነን። በቃ ልክዕ ከምዚኣ ናተይ ባህሪ እያ ባህርያቱ። ከምኡ ዓይነት ሰብ ከዓ ኣይኮነን ምስ በለኒ ግን ደሓር በቃ መቸም ደሓን ንሱ እዩ ክስታይ ገይርኒ እምበር ብዘይብኡስ ኣይምኣተኽዎን ነይረ። ዳግመ ግምት ጌርኪ ምስ ተዛረበኪ። ደሓር ግን ምስ ረኣኽዎ ሕራይ ምስ በልክዎ ገለ ግን ካብ ትፅቢተይስ ወፃኢ ኮይኑ ፀኒሑ። ምሻለ ከምቲ ሓሰብክዎ ዘይኮነስ ብግልባጡ ኮይኑ ደሓር። ክንደይ እዋን ኣመላሊስኪ እስኪ? ክንደይ እዋን ተመላሊስ? የሓወይ ክንደይ ጫማ ሕቀቕ? እዋ ክገልጾ ዶ? እዋ ክገልጾ። እዋ፣ ናይ ግድን። ሓሊፉ እንድዩ። ጥዑም ዘበን ብኸምዚኣ ትጅመር። ብዝኾነ ኣርቲስቲ ቅሰኑ፣ እቲ ገመድ በቲኽናዮ ኢና። እዋ። ኣርቲስቲ ተሓማይ እንድዩ፣ በቲኽናዮ ኢና። ቅሰኑ ኣርቲስቲ። ሕጂ ተሓማይ ኣርቲስቲ ግን ውሕዳት ዝገበርዎ ንብዙሕ ኣርቲስቲ ይጸሉ ከምዚታት ትኽክል። ገለ መለ። እዋ፣ እዋ። ሕጂ ንዓይ ከምዚ ክትብለኩም ዝጸንሐት ብጣዕሚ ከም ቁሪ እያ ትፈርሓኒ። ሕጂ መጀመርያ ቲፎዞ እያ ነይራ፣ ትፈትወኒ እያ ብድራማ። ድሓር ንሓዳር ንኸምኡ ንዙሮት ንፍቕሪ ገለ ኢለ ምስ ኣበልኩዋ ካባይ ኮምፕሊትሊ እያ ሃዲማ። ብልቢ ካባይ በቃ ከይትርእየኒ። ምኽንያቱ ጽባሕ ንኮ ሳዕቤን እዩ ክኸፍእ ገለ ኢላ። ኣንቲ ወላ ሓንቲ ይብሉ እንተበላ በቃ ነዚ ከይትርእየኒ በቃ። ተረዲእኒ? ሕጂ ኣብ ከምዚ ኸዓ እንታይ ይሕዘካ እዩ መሲልኩም? ህልኽ። ሕጂ ሓንሳእ ኸዓ ፈትየ እየ። በቃ ከምዚ ዋንኡ ዝረኣየ ከልቢ እቲ ገዛውቲ ሲ ስቕ ኢለ ከምዚ ይኳለሎ። ተዓርከይ ከማን ብድሕረይ መፂስ ኣታ ከይብለኒ ፈርሕ። ከምዚ እንዳበልኩ ንዓ ክርኢ እኮ እየ። ይኳለል ገለ መለ ስራሓ ኸይድ፣ ንሳ ኸዓ በየን እያ ትሓልፍ፣ ንሸኻኻዕ ገለ መለ ገለ። ደሓር ግን እንታይ ደኣ ነኺስና፣ ነኺስና። በቃ ድሕሪ ክንደይ ኮለልካ ምምላስ? ጻማ ረኺብካ ድሕሪ ክንደይ ጻማ ተረኺብዎ ማለት እዩ። እምበር ከማይ ድደኸመ የለን ኣብ ፍቕሪ። ኮሊለ እየ። እስከ ኣድም ኣቢልካ ጆስ ሓወይ ትሰርሕ ከም ዝነበረት ብዙሕ እውን ካብ ገዛ ከም ዘይትወፅእ ዝነበረት ኢኻ ነጊርካና። ኣበይ ክትሰርሒ ነርኪ ኣይዳ ሓፍተይ? ስነ ፅባቐ ዝሰርሕ ነይረ። ከምዚ ሕጂ ዘሎ ሞያኺ ካብ ሽዑ እዩ ነይሩ? በቃ ካብ ሽዑ ድሕሪ ትምህርቲ ምውዳእ ስኒ ተማሂረ፣ ጀሚረ ኣብቲ ስራሕ። ስነ ጽባቐ ጀሚርኪ። ክሳብ ሕጂ ከዓ ይቕፅል ኣለኹ። ጽቡቕ፣ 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 ጽቡቕ። እሞ በሉ በታ ደስ ትብለና ሕቶ ብሂግናያ ዝጸናሕና ሕቶ ኢና ጀሚርና እሞ ካብኡ ንቕድሚት ምልስ ኢልና ናይ ክልቴኹም ብድሕረ ባይታኹም ከዓ ክንጅምር ምእንቲ እስኪ ክልቴኹም ድሕረ ባይታኹም ዕሙቕ ኣቢልኩም ዕልሉና። እዋ፣ ከምዚ ክትገልጽዮ ጽናሕኺ ሽመይ ዮሴፍ ገብረ እግዚኣብሔር ፍስሓጽዮን ይበሃል። ወላዲየይ ስዉእ እዩ። ምስ ኣደይ ዓብየ። ሬዲ ትምህርተይ ቤት ያዕቆብ ቤት ትምህርቲ እየ ወዲኤ። ደሓር ከዓ ናብ ሓዳር ከምዚ ኣትየ ማለት እዩ። ጽቡቕ። ኣበይ ቤት ትምህርቲ ተማሂርካ? እንዳ መጀመርያ እንዳ ርኣየ ጨዲድ ዝበሃል ነይሩ ኣብ ርብዓ ኣስመራ፣ እቲ ቀዳማይ ካልኣይ ገለ ማለት እዩ። ካብኡ ሰሜናዊት ቤት ትምህርቲ ሓዝሓዝ፣ ካብኡ እንዳ ሽወደን 78፣ ካብ እንዳ ሽወደን ከዓ ቤት ያዕቆብ። ቤት ያዕቆብ። ጽቡቕ፣ ጽቡቕ። ኣይዱ ናባኺ ኢና። እዋ፣ ኣነ እውን ከምኡ ኣይዳ መብራህቱ ይበሃል። ከምቲ ገለጽክና ግን ትምህርተይ ኣብ ፈለማ በዚ ባርጅማ ነይሩ፣ ብኡ ነርና ኮይና ስኒ ኣብኡ ራቢ ዓብደላ ገለ ዝበሃል ነይሩ። ኣዚለ ቀዳማይ ገለ ብኡ ተማሂረ። ደሓር ካብኡ ወንጌላዊት ናይ በለዛ ተማሂርና ናብኡ ዝተዛና። ካብኡ ልኡል መኮነን ነይረ። ካብ ልኡል መኮነን ገዛ ከንሻ እየ ወዲኤ። ካልኣይ ደረጃ ገዛ ከንሻ እየ ወዲእኪ። ሕራይ ጆስ ሓወይ፣ ድሕሪ ክንደይ ኮለል እታ ከም ቁሪ ትፈርሓካ ዝነበረት ብመስኮት ናይ ቴሌቭዥን ናትካ ደጋፊት እያ ነይራ። ግን ናታ ንክትከውን ቁሩብ ስክፍታታት ዝነበራ ኣብዚ ግዜ እዚ ክብርቲ በዓልቲ ቤትካ ኮይና ዘላ ኣይዳ ሕራይ ኢላትካ። ኣብቲ ናይ ሕራይ ኩነታት ዝነበሮ ከመይ ነይሩ እቲ ስምዒት? እንድሕሪ ትምልስ ኢልካ ከመይ ጌርካ ኢኻ የእሚንካያ? እንታይ ኢላትካ? ኣበይ ኢኹም ተራኺብኩም? መን ይራኺብኩም? ኩሉ ክትዝርዝረልና። ሕጂ ከምቲ ዝበልኩ መጀመሪኡ እቲ ዓርከይ እንድዩ። ሕጂ ምስቲ ዓርከይ መሓዛኣ ከኣ ኣላታ፣ ካልኣይታ መሓዛኣ ንዓኣ ምስኡ ሻሂ ሰትያ እየን። መስሓቕ እቲ ዓርከይ ማራ ተጫረቓ እዩ። ብዕላሉ ማራ እየን ዝፈትዎ። ደሓር ከኣ መተዓብይታ እዩ። ንዓይ ከኣ ዓርከይ፣ ቤስት ዓርከይ እዩ። ሕጂ ከምኡ ምስ በልክዎ ክትነፍጽ ምስ ጀመረት፣ ሽዑ ተማኺርና ምስኡ። ኣንታ እዛ ጓል ዳ ፈሪሓትካ እንድያ፣ እንታይ ደኣ ክንገብር ኢና? ሓይሊ ኣብዚ ባዕልኻ ትብሎ ዘለኻ እንታይ ኮይና ትፈርሓኒ? ከምዚ ኢላስ ኣነ ከኣ ዋላ ተረዳእክዋስ በጃኻ ኢላትኒ። እሞ ክስታይ ግበር በቃ። ቁጸረን እሞ ንዐአን የለን ምሳና ኢልካ ቁጸረን። ኣብታ እንዳ ሻሂ ኣቲኹም ስኢልኩም እንዳኣሉ። ኣነ ሽዑ ዘወን እንዳበልኩ ክመጽእ እየ፣ ከምዛ ክስታይ እየ ደኣ ኢሉ ኮፍ ክብል እየ ኢለ። ሽዑ እሳቶም ኣብኡ ሻሂ እንዳሰተዩ ንሕና ምስኡ ተዘራሪብና ኢና። ምስ ሓይለ ኣብ ደሓር ኣነ ከምዛ ደይፈለጥኩ ዘወን እንዳበልኩ መጽየ ኮፍ ኢለ። ሽዑ ገጻ ክነግረኩም ኣይክእልኒ። ገጻ ከመይ ነይሩ? ናይ ማትስ በቃ እውይ ገለ ዓይነት። ኣነ ኸኣ በቃ ከምታ እሳ ድግበረታ ገጻ ሰብ ተዳሂሉ ምኸደ። ኣነ ግን ደላዪ እየ። ተረዲኽኒ? ዋላ ገጽ ከምኡ ግበሪ ኢሉ ንኸኣ ኣብዚኣ ኮፍ ዕላል ከኣ ዕላል ጀሚረ። ሽዑ ቁሩብ በብቁሩብ ገለ እቲ ዕላል ደሓን ዕላል ግዲ ኢላ ኮይና እንዳሰሓቐት በብቁሩብ በብቁሩብ ገለ መለ። ደሓር ኣብ መወዳእታ ክንከይድ ከለና ከምቲ ናይ ቅድም ከይትገብር ምእንታን ካባይ ከይትስወር ሽዑ ንሓይለ ኣብ ድሕሪት ትረፍ ኢለ ንዓ ሕዝ ኣቢለ እሞ ኣነስ ከምዝን ከምዝን እየ። ሕራይ እኳ ትብል እያ። ደሓር ግን ኣይትምለሰንን እያ። እወ። እስከ መሓሊ ሽዑ መጽያ። መሓሊ እስከ ጽባሕ ትመጽኒ ኮይና ሽዑ እዛ ድብለኩም ዘለኹ ሽዑ ተመሓሒልና ብድሕሪኡ ዋ፣ ተራኺብና ማለት እዩ። ሻሂ ክንሰቲ ተቋጺርና። ብድሕሪኡ ማሕላ ኣጽኒዓ መጽያ። እወ፣ ክትመጽእ ዝገበራ ማሕላ እንታይ ኢላ ምሒላትልካ? እዋ፣ እንታይ ኢለ ምሒልክ ሽዑ? ኣብ ቅድሚ ኣምላኽ፣ ኣብ ቅድሚ ኣምላኽ ኢልክ መሓል ኢልና፣ ኣብ ቅድሚ እግዚኣብሔር። ሕጂ በቃ። እዚኣ ኸዓ ዘይትስገር ከቢድኻኒ። ማሕላ። ዘይትስገር እያ፣ እዋ። እዋ። ክሳብ ክንድዚ እየ ሓሊፈ ራእዩ። ክሳብ ክንድዚ እየ እዋ። ሓያል እምበር። ኣምላኽ ሓጋዚ እዩ። እዋ። ብሓቂ ኣምላኽ ጥዑም እዩ። በቃ፣ ንኣምላኽ ፈራሒት እግዚኣብሔር እያ። እዋ። መጽያትኒ፣ ከምዚ ድብለክ ዘለኹ ሽዑ፣ በቃ፣ ቀጺሉ ማለት እዩ። በዚ ኣጋጣሚ እዚ ኸኣ ነዚ መሰረት ናይ ዝሙቕ ሓዳር ዝኾነ ሓይለ ኣብ ዓርክኻ እውን ክብሪ ይግብኦ እዩ። ኣሜን። ብሓቂ፣ ብሓቂ። Thank you። ሓይለ ኣብ፣ የቐንየልና፣ ሓይለ ኣብ። እዋ። ነዚ ሙቕ ሓዳር እዚ በቃ ብሓቂ። ኣብ መንጎ ኮይኑ ስለ ድልድል ዝኾኖ ክብሪ ይግብኦ እዩ ንሓይለ ኣብ እውን። ብሓቂ። ካብ ፍቕራዊ ዝምድናኹም ክሳብ መርዓኹም ዝነበረ ጉዕዞ እስኪ ምልስ ኢልኩም እንደገና እንዳስተማቐርኩም ኣዕልሉና እሞ፣ ካብኡ መን እዩ ከንፍዖ ነይሩ ፍቕሪ? እዋ፣ ንፉዕ ኣፍቃሪ መን እዩ? ኣይዳ ንፍዕቲ። እዋ፣ ኣነሲ እንታይ ምበልኩ መሲልኪ፣ ከምዚ ተጓዳኢት ኣይኮነትን፣ ጥዕምቲ እያ። ኣነ ቀልጢፈ ደሓር ልዕሊ እቲ ምሽ ኤክስተርናል ናታ ርኤ ፈትያ፣ ደሓር ግን ዲፕሊ ምስ ፈለጥኳስ መሊሰ ከዓ ሰጢመ፣ መሊሰ በቃ መሊሰ ፈትያ። መሊሳ ደሚቓ። በቃ ከምዚ ነቢት ዶ ንበላ? እወ። ከምዚ እንዳሓደረ መሊሳ ዝፅብቕ መቂራ። መሊሳ መቂራ። ተረዲእክኒ? ሕጂ ኣነ እንዳፈተኽዋ ከይደ፣ እንዳፈተኽዋ ኣብቲ ዘይረኽበላ ግዜስ በቃ ክስታይ ክኸውን ጀሚረ። ነቲ ዓርከይ ዳርጋ ባዕለይ ድመርሓቕ እየ ኣምፂእ ክሳብ ዝብል ምሻሎ በቃ መዓልታዊ ኮይኑ ምርኻብና፣ ፅቡቕ በቃ ፅቡቕ ምሻሎ ፅቡቕ ህይወት። በቃ ብእግርና ኢና ንኸይድ። እሳ ኣኽርያ፣ ኣነ ርብዓ ኣስመራ እየ። ኣኽርያ ኣብፂሐ፣ ገዛ ከይኣተወት ኣይቀስኔ ይእትየ፣ ገዛ ከንሸሎ ዓፅያ፣ ኣቲኺ ዶ? እወ፣ ቻው ኢለ ንገዛ መለስ። ከምዚታት ገለ የሕሊፍና ማለት እዩ። ኦ፣ ፅቡቕ። ከባቢ መርዓኹም ዝነበረ ኩነታት ከመይ ነይሩ እስኪ? መን እዩ ቀዲሙ ንስድራ ተላልዩ? መን እዩ ኣላልዩ? ንዓርኪ መሓዛ ኣቐዲሙ ዘላለየ መን ነይሩ? እወ፣ ኣብ ግዜ ዕርክነት፣ ይቕሬታ ሄሉ ሓፍተይ፣ ቀዲመ ሓቲተያ። እዋ፣ ኣብ ዕርክነት ከለና ስድራ ኣይፈልጡን እዮም ነይሮም። ክልቲኦም ስድራ? ፈጺሞም፣ ፈጺሞም። ኣሽኪዕኩም። እሳ ብጣዕሚ እያ ክስታይ ትገብር። ብጣዕሚ እያ ክፍለጥ ዘይትደሊ። ዋላ ኣብቲ ከባቢ ገዛውቶም ገለ፣ "ጽናሕ ሓንሳእ፣ ኣብ ጽናሕ እሞ፣ ኣብቲ ክስታይ ክገብር እየ" ገለ በለ ትብለኒ። ሕጂ ከምዚ ደይ ምስኣ ብኣንጎሎ ገለ ትሸኒገ ምሽ ትብለኒ። ማዘር ከይትወፅእ። ኣብ መብራህቱ ሓዘካ ከይወፅእ። ሕጂ ኣነ ኸ፣ እቲ ኣነ ኸ ይሻቐል፣ ምስ ጸልማት ስለ ዝኾነ እቲ ጎደናሲ ገለ ዶ ገለ ይፈርሕ። ሕጂ እሳ ኸ ከም ዝብለክ ደሎ፣ ኣትኽን፣ ኣቲ፣ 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 ትብለኒ። እዛ በቃ፣ ታሽሙ፣ ማዘር ከ ኣይትፈልጥን እያ። ሕጂ ክልቴና ብደገ ደገ ኢና ወዲእናዮ። ደሓር ከምዚ ድብለክ ዘለኹ ንስድራ ሕተት ገለ መፅዩ። እዋ፣ ኣነ እየ ቀዲመ ንገዛ ማለት እዩ። ናተይ ክትከውን በቃ ክሕፅሮ ደልየ። ናተይ ቀልጢፈስ ጎጀና ክንፈልጥ ደልየ። ነዊሕ ዶ ከይድኩም ኣብ ፍቕሪ? እወ፣ ዳርጋ ዓመትን 6 ወርሕን፣ ዓመትን 8 ወርሕን ደሓን እዩ፣ ደሓን እዩ። እኹል ናይ ፍቕሪ ግዜ ኢኹም ማለት እዩ። ነዊሕ ኣይኮነን። ግን እወ፣ በቃ ንዓይ ይኣኽለኒ እዩ። ደሓር ኣብ መወዳእታ ከም ዝብለክ ዘለኹ ስድራ ሰዲደ፣ ኦኬ ተባሂለ፣ በቃ ደሓር ኣብ መርዓና ኣቲና ማለት እዩ። ሕጽኖት መርዓ ከመይ ነይሩ? ሕጽኖት በዲለየ እየ። ሕጸ፣ ይቕሬታ፣ ቅድም ሕጸ፣ ሕጸ፣ ሕጸ ጽቡቕ ነይሩ። ደሓር መርዓ፣ ኣብ ሕጽኖት ግን ኣይሕጎስክዋን። ማለተይሲ፣ እወ፣ ሓንቲ ስጋ ሕጂ ከማን፣ ማለተይሲ፣ እንታይ እያ? እሳ ብጣዕሚ እያ ደርሆ ምብላዕ ትፈቱ። ዋላ ነቲ ዓጽሚ እያ ትቁርጥሞ። ናይ ደርሆ ዓጽሚ? ነቲ ዓጽሚ ዋላ ከይተረፈ እያ ተዳቕቑ ክትዕልለኒ ከላ። ኣነ ኸኣ ደርሆ ኣይፈቱን እየ። በቃ ናይ ሰማይን ምድርን ፍልልይ ኣለና። ኣነ ደርሆ ካብ ደይ ምፍታውሲ ኣብቲ ገዛ እንድሕር ከም ገለ የለን ደርሆ ሓሪደን፣ ኣነ ኣብቲ ሓደ ገዛ ኮይነ ክስታይ ይፍለየለይ። እዚ ኩሉ ንብረተይሲ ንበይኑ ይኸውን። ፈልጥ ኣለኻ፣ በቃ ዋላ ጨና እየ ደይፈትዎ፣ ኣይፈትዋን እየ በቃ ደርሆ። ሕጂ ንዓይ ክትብል ብዙሕ ሳክሪፋይ ከፊላ። ብዙሕ ደርሆ ከይበልዐት ኣብ በቃ ሕጽኖሲ ድገመለይ በልያ። ናይ ብሓቂ በቃ እዚኣ ንዓይ ከም ዝበደልክዋ እየ ዝገባ። እቲ መዕረኽተይሲ ካብ ማራ ከምኡ ሓቲቶም፣ ደርሆ ከምፅእ ዝግብኦምሲ በጊዕ ኣምፅኦም፣ ምክንያቱ ኣይበልዕን ኢሎም። ንዓ ግን ሃስየ፣ እንድዒ። ስጋ ሕጂ ተወካፍታዊ ስለ ዝኾነ። እሲ ጽቡቕ ነገር። ግርም። ኣብ ሕጽኖት ብኸምኣ እየ ዝዝክራ ማለት እዩ። ጽቡቕ። ሄለይ፣ ሕቶታት ኣለኪ? ገና ብርክት ዝበለ ሕቶታት እዩ ዘለና። ሕቶታት ኣለና። እንዳተበራረና መቸስ ከነድክሞም ኢና ለማዓንቲ። እቲ ኣዝዩ ደስ ዝብለካ ከዓ እንዳስሓቑ እንዳበሉ እዮም ዝገልፁልና ዘለዉ። ኣፍካ ዘይክድን ዕላል እዩ ዘሎ። ሕራይ፣ ኩሉ ናይ እቲ ናይ ዕርክነት ግዜ ሓሊፉ፣ ኣብ ሓዳር በፂሕኩም፣ ሕፅነት ሓሊፉ፣ ቃል ኪዳን ኣሲርኩም። ኪዳን ማለት ንዓኹም እንታይ ማለት እዩ? እዋ፣ ኪዳን ማለት ሲ ብቃል እንድዩ ምድርን ሰማይን ቆይሙ ደሎ። ሕጂ ቃል ኪዳን ማለት ከቢድ እዩ፣ ሞር ከቢድ እዩ። ሕጂ ቃል ኪዳን ሲ፣ በቃ ቃል ኪዳን ደኣ እሞ ኣነ ብጣዕሚ ማለተይ ሲ ኣዝየ እየ ንቃል ኪዳን ደኽብሮ። ቃል ኪዳን ከፍርስ ኣይደልን እየ፣ ምክንያቱ ብቃል እዩ ምድርን ሰማይን ቆይሙ ደሎ ማለት እየ። ሕጂ ቃል ኪዳን ርዝነቱ ከቢድ እዩ። ብጣዕሚ። ኣይዳይ ብኣኽ ወገንክ? ብጣዕሚ ኣነ እውን ካብቲኦም ድፈርሑ እየ። ቃል ኪዳን ክፈርስሲ ካብቶም ደፍርሑ ማራ እዩ ደፍርሓኒ። ኣይፈቱን እየ ኣነ ማራ። ኣይዱ ብዙሕ ዕላሊት ኣይኮነትን መስለኒ ዶ? እንታይ ሓፊራ እንታይ ዳ ንዓይ ዳ ትዕልለኒ ነበረ። ጽቡቕ። ጽቡቕ፣ ስጋዕ ትለማመደና ምናልባት ከይከውን። ጽቡቕ። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። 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 ተመሊስናኩም ኣለና ፍቱዋትን ክቡራትን ተኸታተልቲ ህድሞና ነባሪት። ዕላልና ጌና ቀጻሊ እዩ ዘሎ። ሕራይ ጆስ ሓወይ፣ ኣብ ሓዳር በጺሕኩም ኣቐዲምኩም ዘይተላለኹሞም ስድራ ኸኣ እቲ ቃል ኪዳን ምስ ኣተኹም ተጠማሚሮም ኣለዉ። ኣይዳ ሓፍተይ፣ ስድራ ቤት እንዳ ገብረ እግዚኣብሔር ከመይ ጸኒሖምኺ? ጆሲ ኸኣ ስድራ ቤት እንዳ መብራህቱ ከመይ ተቐቢሎምኻ? ከመይ ዓይነት ስድራ እዩ? እዋይ፣ ኣነ እዚኣስ ከይትቕድመና ኣነ ከማን ክቐድም ኣለኒ። ሓማተይ፣ ሓሞይ ከም ዝድበልኩም ኣጋጣሚ ዕድል ኣይግበርኩን ማለተይ ስዉእ እዩ። ኣነ ሓሙ የብለይን ማለት እዩ። ሓማት ኣላትኒ ክንዲ ኩሉ ሓሙ ሓማት ገለ ክትብላ ትኽእል ሰብኣይ ጅግና ሓማት እያ። ብጣዕሚ ደስ ትብለካ። በቃ ሕጂ ሓማተይ ደይኮነስ ኣደይ እያ ንዓይ። በቃ ኣደይ እያ። ተኸባቢርና ኢና ንነብር። መን እዩ ስመን ማማ? ይቕሬታ። ኣብርሃጽዮን ተስፋ ማርያም እያ ትበሃል። ስጋዕ ሕጂ 18 ዓመት ጌርና ኣለና ምሽ ኣብ ሓዳር። በቃ ማለተይሲ ከም ወዳ እየ በቃ። ንዓይ ከኣ ከም ኣደይ እያ በቃ። የኽብራ ተኽብረኒ ከምኡ እዩ በቃ። ሕጅስ እንድዒ በቃ ልዕሊ ትጽቢተይ እዩ በቃ። ሕጂ ከምዚ ይሕንቀቐላ ገለ ከማን ንሓማተይሲ ከምዚ ምሻሎ ታሽሙ በቃ ለዋህ እያ ሓማተይ። እዋ፣ በዚ ኣጋጣሚ ከኣ ዕድመ ሃባ። ብጣዕሚ ደቀይ ሓዳረይ ኩሉ እያ ትሕብሕበለይ። ብጣዕሚ እየ ዝፈትዋ ሓማተይ። ኣዴና ዕድመ ሃበልና። እዋ፣ ኣሜን ኣሜን። ኣይዴ። እዋ። ስድራ ቤት እንዳ ስዉእ ገረዝጊኣብሄር ገረዝጊኣብሄር። እዋ። ማማ ከመይ ተቐቢላትኪ? ጽቡቕ፣ ብሓቂ ብርኽቲ ኣደ እያ። ንሳ ከማን ንዓይ ከም ጓል እያ በቃ ትሕብሕበኒ፣ ኣደ እያ በቃ። ምሽ ኣለኪ ሓማት ደይኮነሲ ኣደ፣ እተን ኣሕዋቱ የሕዋተይ ምሽ ኣለኪ ጽቡቕ። ኣነ እውን ዋላ ኣብታ ናይ ሕጽኖት ግዜ ዋላ ኣብቲ ብድሕሪኡ ክስታይ ምስ ኮነ ኣደ እያ በቃ። ኣብ ኩሉ ክስታያ ምሽ ኣለኪ ተሓልዮት ገለሲ ከም ናይ ሓማት ደይኮነስ ከም ናይ ኣደ ኣቢላትና እያ። ከምዚ ንርእየኩም ዘለና ንስኹም እውን ኣዚኹም ጥዑማት ሰብ ሓዳር ኢኹም። ብጣዕሚ። ናትኩም እቲ ወላዲ ኩሉ ግዜ ጥዑም እንድዩ። ሕጂ ናትካ ክስታይ እዩ ከዓ ዝመልሰልካ፣ ናትካ ግብረ መልሲ እዩ ከዓ ዝመልሰልካ። ምስቲ ዕቤት ገለ ዝኾነ ነገር ክህሉ ይኽእል እንድዩ። ኢዱን እግሩን መሲልካ ትኸይድ እንድሕር ደኣ ኮንካ ከዓ ዘይጥዑም ሓሙ ዘይጥዕምቲ ሓማት የላን ክትብል ትኽእል ኢኻ። ብሓቂ ናትካ ምስሊ እዮም ግን ንሳቶም ዘብሉኻ። ሕራይ። እዋ፣ ጽቡቕ ዕላል እዩ ብጣዕሚ። ጆስ ሓወይ ኣብ ገለ እዋን እንተ ክብል ሰሚዐዮ፣ ኣነ ወላ ሓንቲ ይነበረንን ኣይዳ እያ ስረ ኣዕጢቓትኒ ትብል ዘረባ ኣላታ። ጆስ ሓወይ እዚኣ ብርህ ከተብለልና። ኦይ፣ ሓቅኺ ኢኺ። ማለተይሲ ኣነ ከም ዝብለኪ ዘለኹ ሰበይቲ፣ ንፍዕቲ ሰበይቲ እንተኾይና ንሰብኣይ ስረ ትዕጥቖ ዝበሃል ዘረባ ብሓቂ ምሽ ከምዚ ካባይ ገለ መለ እየ። ምክንያቱ ኣነ ሰበይተይ ኣብ ቅድሚኣ እውን ክዛረብ ብጣዕሚ ህይወተይ እያ ንዓይ። ብጣዕሚ ንፍዕቲ በዓልቲ ቤት እያ ደላትኒ። ንፍዕቲ በቃ ንፍዕቲ። ማመት ዶ ክንብላ? ማመተይ። ማመተይ። ማመት እያ። ተረዲእኽኒ? ብጣዕሚ ኣነ ከዓ ከምዚ ንኽኸውን ኣነስ ጆሲ ኮይነ ንኽኸይድ ኣብ ስርሐይ ኣብ ሞያይ ፑሽ ትገብረኒ ንሳ እያ። ደቀይ ኣልያ ሓብሒባ ንፍዕቲ ኣደ እያ ባይዘወይ። ንፍዕቲ ኣደ በቃ ካብ ኩሉ በቃ ደይ ትጋየሽ ንኩሉ በቃ ምሽ ከምዚ ትምህርቲ ደይ የድልያ ኣደ ቀልጢፋ እያ ኣደ ኮይና። ናይ ኣደ ነገር ገለ ኩሉ ሓርኮትኮት ገለ ሓያል ገለ በቃ ኩሉ እያ ምልእቲ እያ። ብዝኾነ ንዓይ ከዓ በቃ የዕጢቓትኒ ኣብ ሞያይ ክጎይ ኣብ ስርሐይ ክጎይ ኣብ ካልእ ካልእ ኩሉ ነገር ኣብ ማሕበራዊ ናብራ ትድግፈኒ እሳ መሰንገለይ መሊኣትለይ እያ። መሰንገለይ ከም ዝድህልኮ ብሓቂ ሕጂስ ኩሉ እያ ንዓይ ማለት እዩ ኣይዳ። ስረ ከዓ ብከምዚ የዕጢቓትኒ ማለት እዩ። ጽቡቕ። ብዙሕ ግዜ እንዲና ንሰምዓ፣ ንዓይ ኣይዳ እያ ስረ ኣዕጢቓትኒ። ኣነ ስረይ ብኣይዳ እያ ተዓጢቓ ገለ ክብል ስለ ንሰምዓ ዝበዝሕ ግዜ መብርሂ ክህበላሲ ኣገዳሲት እያ ኢልና ስለ ዝሓሰብናያ ኢና። ናይ ብሓቂ ድሕሪ እቲ ዕዉት ሰብኣይሲ ኣዝያ ብልጽቲ ሰበይቲ ኣይዳ ኣላ። ሰበይቲ ኣላ። ብሓቂ። ኣላ። ትኽክል። ንኹለን ዋላ ክስታይ ክገብረን ዶ ከሎ ከምዚ እወ፣ በዓል ኣይዳ ኣለዋ። እወ፣ በዓል ኣይዳ ኣለዋ። ብድሕሪት ነቲ ኣለዋ። እወ። ጽቡቕ። እስከ ኣብ መንጎ ማመት እንዳበልካ ትጽውዓ ኢኻ፣ ካልእ ካልእ ቃላት እንዳበልካ እውን ትጽውዓ ኢኻ እሞ፣ እንታይ ተባሂልኩም ኢኹም ትጸዋውዑ? እዋ፣ እቶም ደቅና እኳ ዋዳይ ትስሓቕ ነይራ ሲና። ቤቢ ኢለያ እዚ። ንቤበይ እስከ ማይ ኣሕጽብዎ ከኣ ኢላ ሳብቲ ገዛ። ገለ ኢሎም። እዛ ቤብ ሕጂ ለንቅና እያ ጀሚራ። ሓዳሽ እያ። ዘመናዊት ዳርጋ እዚኣ። ሓዳሽ እያ እዚኣ። ሓዳሽ እያ። ኣነ ሕጂ ማመት፣ ሃኒ፣ እዚኤን ናተይ፣ መኽሰበይ፣ ዓይነይ፣ ገለመለ እዚ ነይሩ እዩ። ሕጂ ቤብ ከኣ ጀሚራ ኣላ ኣብ ገዛ። ሕጂ ቤብ ሕጂ እንዳለመድዋ ከዱ ኣለዉ። እምበር መጀመርያስ እንታይ ትበለ? ቤብ፣ እወ። ቤብ፣ ንሳኻ ቤብ ትብል። ሕጂ ከምኡ እዩ ማለት እዩ። ኣብ ገዛ ቤብ፣ እንጂ ቤብ እያ ደላ። ቤብ። ቤብ፣ እወ። ኣይዳኸ። ኣይዱ እንታይ ኢልኪ ክትጽውዒ? ከምዛ ዝበለክን እያ፣ ሓቂ እዩ። ኣነ እውን ከምኡ ይብሎ እንደ፣ ግን ጆስ ሓወይ ደሎ፣ ብዘይ ሓወይ ኣይጽውዖን እየ። ምኽንያቱ ኣነ ከምዚ ሰብኣይካ ማለት ኣካልካ እንድዩ፣ ግን ሰብኣይ ክብሎ ከለኹስ ድርሕቐኒ ደሎ ኮይኑ እዩ ዝስምዓኒ። ሓወይ፣ መሓዛይ፣ ሰብኣይ ኩሉ እየ ድርእዮ። ብሓቂ ከማነይ ኣነስ ድሕሪ ሓዳር ምግባርና በቃ መሓዛይ የብለይን። ንሱ እዩ መሓዛይ በቃ። ከም መሓዛይ በቃ ኩሉ ነገር፣ ድኾነት ነገር ካብ ጆሲ ገለ ትሕባእ የላን በቃ። ምሻለኪ ኩሉ ነገር ንሱ ክሰምዖ ገለ እየ ድደሊ። ከምዚ ኣቦኹም ከይሰምዓኩም፣ ከምዚ ከምዚ ጆሲ ከይሰምዕ ድበሃል ነገር የለን። ግልፂ እያ ኣብቲ ሓዳርና። በቃ ምሽ ኩሉ ነገር በቃ ሰሓቕ እያ በቃ ድራርና ሓቂ። እንታይ ኢልኪ ኢኻ ትጽውዕዮ ሕጂ? በቃ ቤብ እውን ንብሎ ኢና ኸዓ ከምኡ ምሽ ስለ ንጫረቕ ኣብቲ ገዛ ከምኡ ስለ ዝኸና ቤብ ጥራይ ከይኮነትን ኣውፅያ፣ ኣውፅያ። ቤበይ ስትብሊ እንዲኺ። ቤበይ እውን የይ ካላታ። የይ ካላታ። እታ የይ ከመይ ገይራ ትተርፍ? ኣብ የይ ሓወልቲ ናብ የይ ከይዳ። ኦ፣ ቤበይ ጥዕምቲ እያ። ብጣዕሚ። ምኽንያቱ ዓንተወይ እንዳኣተዉ ከለዉ ካልእ ኢሎም ክፀዋውዑ ስለ ዝሰማዕክዎም እየ እዛ ሕቶ እዚኣ። Thank you። ናብ ኣይዳ ዝቐንዐት ሕቶ ኣላትኒ። ኣድም ኣቢልካ ዓንተወይ እንታይ ትብልና ነይርኪ? ኣብ መስኮት ናይ ቴሌቪዥን ክሪኦ ከለኹስ ደጋፊቱ ኣድናቒቱ እየ ነይረ ትብሊ ነይርኪ እሞ፣ ምስ ወነንክዮ ኸ ናቱ ምስ ገበርክዮ ኸ፣ ናትኪ ምስ ገበርክዮ ኸኒ ስርሓቱ ከመይ ትከታተልዮ? ብደቂቕ ትዕዘብዮ ዲኺ? እወ፣ እወ፣ ብሓቂ ይዕዘቦ። ዋላ ክሳብ ሕጂ እውን ናቱ ደጋፊት እየ። ናይ ግድን። ኩሉ ስርዓት ሰብኣያ ኮይኑ ከይትብሉ እምበር፣ ብሓቂ ሕጂ እውን ናቱ ቲፎዞ እየ። ምሻለክ። እዋ፣ ደጋፊት ኢኺ። ሓንሳብ ሓንሳብ ጽቡቓት ኣዋልድ ገለ ሒዙ ክሰርሕ ከሎ ትቐንኢ ዶ? ፍጹም ኣይቀንእን እየ። ኣይቀንእን እየ። ምሻለኪ፣ ባህርያቱ ኣዝየ ናይ ጆሲ ስለ ዝፈልጦ፣ ከመይ እዩ ገለ ኩሉ ነገራቱ ኣዝዩ ጽቡቕ ባህሪ እዩ ዘለዎ። ሕጂ ማራ እምነት ኣለኒ። ከማን 99 ነጥቢ ገለ ኣይኮንኩን ሕጂ ኣነ ድብሎ ንጆሲ፣ 100 እየ ድብሎ። ይኣምኖ እየ። ስለ ዝኣምኖ ሕጂ ዋላ ምስ ኣዋልድ ስራሕ፣ ዋላ ገለ ስራሕ፣ ዋላ ሓንቲ ነጻ ቅንኢ የለ። ኣይቀንእን እየ። ኣይስምዓንን ዋላ ሓንቲ በቃ። እምነት ኣለኒ። Thank you። እታ ናይ ቀደም ዝነበረት ኣተሓሳስባኽስ ደምሲስክያ ኢኺ ማለት እዩ። ምሉእ ብምሉእ። ብሓቂ ማለት ሲ ብግልባጡ ኮይኑ ስለ ዝጸንሐኒ ኣብ ግብሪ ከኣ ርኢኪ ስለ ዝኾነ። ኣብ ግብሪ ከኣ ስለ ብሓቂ። ጽቡቕ። ጆሲ ሓወይ፣ ጌና ካብዛ ስራሓትካ ከይወጻና ከለና፣ ኣይዱ መፈተኒ ኮሜዲታት እያ ኢኻ ትብላ። እወ፣ እወ። ኪሴ እሞ ንተዓዘብትና እስኪ ብርሃሎም ኢኻ እዛ መፈተኒ ትብላ። ሕጂ እንታይ ድዩ ከምዚ ነንጭዋስ፣ ድቐትልን ደይቀትልን ስሚ ምዃኑን ደይምዃኑን ገለስ ብክስታይ ካብ ምሽ ትፍትና። ሕጂ ኣነ ኸኣ ኮሜዲታተይ፣ ንኻልእ ኣይኮንኩን ድፍትኖ፣ ብኣይዳ እየ ድፍትኖ። ሕጂ ከምዚ ለቨል ኣሎ ናታ ሰሓቕ ኣነ ድፈልጦ። ሕጂ እንድሕር ከምዚ የዕልላ ምሽ፣ ንኣብነት ሕጂስ፣ ኣደይ ገዛ እዚ ከምዚ ገይረን እዚ ናይ ፈረንሳይ ቡሽ እዩ ክስታይ ገይረ ገለ እንታይ ኢለን? ኣደ እቲ ቡሽ ሲ ፈረንሳይ ዕላል ዕሊል እያ ሓደ መዓልቲ ሰሪሐ እያ እታ ድራማ ከማን። እተን ሰበይቲ ሲ ጠብሎቕ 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 እየን ድብላ። ሕጂ ናይ ዓለም ዋንጫ ንርኢ ነርና ሲ መን ዳ እዮም እዚኦም? እዚኦም ፈረንሳይ እዮም። እቲኦም ምስኦም ዘለዉ ኸ ዓዲ እንግሊዝ እዮም። ዋይ ዓዲ እንግሊዝ ፈረንሳይ፣ እወ ዋይ ፈረንሳይ ተዝስዕሩ። ዋ ይሄ ዓዲ እንግሊዝ ከተገይሮም ይኹን ንፈረንሳይ ትፈልጦም ዲኹን? እወ ፈልጦም። ቡሾም ተሪር እዩ ኣይስበርን እዩ። ምሽ እዚ ናይ ፈረንሳይ ቡሽ ኣይስበርን እዩ። ተረዲእኒ? ሕጂ ዳኣኮያን በቃ ቲፎዞም ኮይነን ፈረንሳይ ኢለንስ በቃ ፈረንሳይ ገለ ቡሽ ናይ ፈረንሳይ ኣይስበርን እዩ። ሕጂ ነዚኣ እዚኣ ምስ ሰማዕኹዋ ፈቲነ እያ ንኣይዳ፣ ተረዲእኒ? እወ ሕጂ የዕሊለ እያ ከምዚ ክዕልለኩም ፀናሕኩም ምስ ዕለልኳ ሞይታ ሰሓቕ እልክላ ክትከውን ትኽእል እያ እዚኣ ኢለ ሽዑ። በቃ እዚኣ ትስራሕ እያ። በቃ ሕጂ እወ ገሊኡ ከዓ ኣሎ ምሽ ከምዚ ቁርብ ድኽም ዝበለ ዕላል ገለ ግን እኾነኒ። ሕጂ ኣነ ከምኡ እየ ከምዚ ዕላል ጆክ ገለ ገለ ሰምዕ ምሽ ሕጂ ሞዲፋይ ክገብሮ እየ። ሕጂ ኣብ ሰብ ግን ፍትኖ። ሕጂ መፅአ ትፍተን እያ ሎም መዓልቲ ኢለ ሓንቲ ጆክ ሒዘላ ከይደ ገለ እዚኣ ማእኸለይቲ እያ ማለት እዩ። ማእኸለይቲ እያ ሞይታ ትካላ ጆሲ ሞይታ ትካላ ገለ ጌርካ የሕይላ ገለ መለ ኢልካ ካሸ ትቕይሮ። ሕጂ ከምኡ እዩ መፈተኒ ዝበልኳ ብኸምኡ እየ ብጣዕሚ በቃ ኣብ ገፃ እየ ዝሪኦ። እቲ ድሕር ሓያል ዕላል ኮይኑ በቃ ትስሕቕ እያ ሞር እያ ትስሕቕ። ምትዕርራይ ዘድልዮ ተኮይኑ ከዓ ይተዓራረ ማለት እዩ። እወ እንድሕር ሕጂ ቁሩብ ድኸም ኢላት ንፍቲ ሰሓቕ ክሳብ ክንድኡ እቲ ሰሓቕ ኣፈልጦ እየ። ድሓር ክትዓራረ ኣለዎ ኢለ ሽዑ ካልእ ይእትወሉ ገለ መለ። ሰሓቕ ናይ ኣይዳ እዩ ድኸይዶ። ፅቡቅ። ሕራይ ናብ ሓዳር ምልስ ከብለኩም ከዓነ ሕጂ ሓዳር ከመይ ተጀሚሩ? ናብ ሓዳር ዘለዎ ሓዳር ምግባር ዘለዎ ብድሆታትን ብልጫታትን ከ እንታይ ይመስል? እወ ሓዳርሲ ደሊና ኢና ፀኒሕና ማለተይሲ ኣነስ ቀልጢፈ ኣቀላጢፈ እየ ከማንቲ መርዓሲ ኦሬዲ በቃ ናተይ ክውንና ስለ ዝደለኹ ሽዑ በቃ ምሽ ተጓየ እየ። ቀልጢፍና ኢና ጎጀና ፈሊና ማለት እዩ። ማለተይሲ ቀልጢፍና ኢና ገዛ ፈሊና። ከምዚ ድብለክ ዘለኹ ነታ ገዛስ ፍቕሪ ሒዝና ኢና ኣቲና እያ። ካልእ ወላ ሓንቲ ነበረና። ከመይ ዓይነት ገዛ እስኪ በቃ ገዛ ኣርእዩና ብዓይንና ክንቀርፅ። ገዛስ ከምዚ ኣርባዕተ በርባዕተ ከላስ ወላ ሓንቲ ደይብላ ኢኮ ደለዋ በቃ ከምዚ ትልካ ትብለካ በቲ በቃ ተስሒቕካ ከዓ ስሓቕ ምሽ በቃ መዓት ስሓቕ ገዛ ገዛስ ብኢኮን ብሰሓቕን ክነግረኪ ይክእልኒ። መሊኣ። መሊኣ በቃ እዚ ክብለኪ ከለኹስ ንዓይ ትጥምትሲ ኣርማድዮ እያ መስለንስ ወላ ሓንቲ ደይ ትብል። ንዓይ ትርእስ ቴሌቪዥን እየ ወላ ሓንቲ በቃ ቴሌቪዥን ደይ መፀ ደይ ትብል። ርዳእ ከሎ ደሓር ኣብ መወዳእቱ ከምዚ ዝብለክ ዘለኹስ በቃ በብቁሩብ ምክንያቱ ሓይሊ ረኺበ ክስታይ ደይ መፀ ክስታይ ደይ ገዛእካለይ ገለ ትብል ደይ ኮነት በቃ ብርኽቲ ከምዚ ዝብለክ ዘለኹ ደሓርሲ ገለ ሒዘ መፅስ ካበይ ረኺብካዮ ገለስ ብታሕጓስ ክነግረኪ ይክእል ናይ ገፃ ልወጥ ገለ እሞ ኣንታ ኣነ ሰብ ኢሉ መልኣኽ እዩ ሰዲድለይ ኣምላኽ ገለ መለ በቃ ንነገራት ተተዓባብዮ ናተይ ናይ 10 ናይ ኪሎ ሽጉርቲ ሒዘ ተኸይደስ ከምዚ ጋቢያ ሒዘ ድመፃኹ ኦብ ኦብ ገለ ኢልካ ስእትዎ ገለ መፃካ ገለ ተሓሒዙ ኩሉ ገለ ኣንዚ ናይ ኪሎ እኮ እየን ገለ መለ በቃ ይተዓባበ ገለ ሽዑ እንታይ ኮይኑ ንዝንዓይ ኣተባቢዐኒ ማለት በቲ ኣነ ደምፆስ ዕግብቲ እያ በቃ ዋላ ናይ 10 ገለ ሒዘ ተትመፅእ እው ኣታ ክንደይ ይበዝሕ ገለ ትብል በቃ ከም ዝብለክ ዘለኹ መዓር ከምዚኣ መዓር መልሓሳ ማለት እዩ ብሓቂ። ሕጂ ንኸምኡ ነቲ ሓዳር በቃ ሽዑ ኣይፀናሕናን ሃዋኺት ስለ ዘይኮነት ኩሉ ተጠሪ በቃ ማለት እቲ መባእታ ዝበሃል ናይ ናብራ ጌርናዮ ማለት እዩ። ብርኽቲ በዓልቲ ቤት ለባም በዓልቲ ቤት ካብ እግዚኣብሔር እዩ ኩሉ ግዜ። እቲ ናታ ጠባይ ከዓ ንዓኻ ሓይሊ ኮይንካ መሊስካ ዕፅፊ ክትሰርሕ መሊስካ ክትጎይ እዩ ዕፅፊ ከም ዝኾነካ ኢኻ ተረዳእና ዘለኻ። ኣዚኻ ዕድለኛ ኢኻ ብሓቂ። ነዚኣ ትመስል በዓልቲ ቤት ብሓቂ፣ ምርካብካ። ብሓቂ፣ ብሓቂ። ንኹሉ ከምዚ ናተይሲ ንብሙሉኡ በቃ ንኹሉ ሰብ ኣሜን። ከምዚኣ ኣሜን። ፍጠረሉ። ኣሜን። ፅቡቅ። እሞ እስኪ ንክልቲኹም ትምልከት ሕቶ ኣላትና ኣነ። ጆሲ ከመይ ዓይነት ኣየናይ ባህሪ ኢኻ ናይ ኣይዱ ፍትው ተብለላ? ኣይዱ ከዓ ናይ ጆሲ ባህሪ ኣዝዩ ክትፈትውዮ ባህሪኡ እንታይ ኣሎ እስኪ? በብወገንኩም ክልቲኹም። ናይ ጆሲ ባህሪ ኣውራ ኣነ ድፈትዎ፣ ቀንዲ ድፈትዎ በቃ ብለውሃቱ፣ ብለውሃቱ። እዚ ከምዚ ክብሎ ዝጸንሐ ሓቂ እዩ። እዚ ኩሉ ክስታይ ጅቡእ ፈልጥ፣ ገለ ፈልጥ፣ ኩሉ ስለ ዝኾንኩ ሕጂ ከምዚ ደምጻኻ ገለ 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 ከምኡ ሃዋኺት ኣይኮንኩን፣ ሓቂ እዩ ከምቲ ዝበሎ እዩ። ኣነ ግን ኣውራ ናቱ ድፈትዎ ለውሃት ኣለዎ። ከም ጨካን ሰብ ገለ ኣይፈቱን እየ። ለዋህ እዩ ከዓ ንሱ ብሩኽ እዩ። ኩሉ ባህርያቱ ካብ ዝኾነ ወልፍታት ከዓ ነፃ እዩ። ብእዋኑ ገዝኡ ኣቱ ኣብቲ ንዕርፍቲ ግዜኡ ከማን ምሳና እዩ ዘሕልፎ፣ ምስ ደቁ፣ ደቁ እዮም ኣዕሩኽቱ። በቃ ሕጂ ብኩሉ ክስታይስ ብኸምኡ እዩ ይፈትዎ በቃ። ጀሲታ፣ ትፈትወላ ባህሪ ናይ ኣይዱ እንታይ ኣሎ? እዋ፣ እምነት። ኣማኒት እያ። ሞር በቃ ንዑ እየ ድሕልዋ ኣነ። ምክንያቱ ልዕሊ ዓቕን ኣማኒት እያ። ሓደ ዓርክና ኣሎ ሲ፣ ከዕልለኩም ሲ፣ ኣርቲስት እዩ። ሽሙ እንታይ ኢልናዮ? ሕጂ ካብቲ ቅንኢ እንድዩ፣ ካብቲ ቅንኢ እንድዩ። ሕጂ ከምዚ ሮማንቲክ ገሊኣ ነይራ እታ ፊልም ሲ፣ ሕጂ ኣይቀንእን እየ ትብል እታ ጓል፣ እታ ሰበይቱ። ሕጂ ኣታ ቀኒኣ እምበር ሰበይቲ ትብለኒ፣ እሂ ተልኮስ ከምዚ ገይራ ትሓኮ ነይራ ሓንቲ ሲ፣ እዋ፣ ኣታ ሎምስ ቁማል ከውፃልኩም ካ ንእሽተይ ተሪፍወን ገለ ኢላቶ። እዋ፣ ስራሕ እንድዩ። ፅንሕ ኢላኻ ክትረጋግጥ እንድያ ኢለ። ተመርዓ ዶ ኣይተመርዓወትን? ኣይተመርዓወትን እኳ፣ እሱ ከዓ ምእንታን ክትቀስን ኢሉ ተመርዓ ዘሎስ። እሞ እቲ ሰብኣይ ከ እንታይ ይብለኒ ትብል እንድያ። ኣነ እኳ እዋ፣ ቅነ እንድዩ። ኣይ፣ ጀሚራ ሰበይቲ ሲል። ተረዲኽን? ኣይዳግም ከምኡ ኣይኮነትን። ማለተይ ሲ ብስራሓ ትፈልጦ፣ ከምዚ ድብለኪ ዘለኹ፣ ሕጅስ፣ ኣይዳ ካብ ቅንኢ ነፃ እያ። እምነታ እሱ እዩ እኮ ሕጂ እቲ ኣማኒት ስለ ዝኾነ ሲ፣ ሞር ክስታይ እዩ። እሱ እዩ እቲ ብልጫ በቃ ብጣዕሚ ዝፈትዎ እምነታ። በሉ፣ ከምዛ ፍቕርኹም ከዓ ምስዛ ዘለኹም ክብርኹም ክሳብ መወዳእታ የንብርኩም ኢና ንብለኩም። ኣሜን። ናይ ብሓቂ ደስ ዝብል ዕላል እዩ። ኣሜን። ሕጂ ኣነ ከዓ ንኣይዳ ዝቐንዐት ሕቶ ኣላትኒ። ኣቐድም ኣቢልኪ ኣይዱ እንታይ ክትብልና ጸኒሕኪ? ጆሲ ፈታዊ ገዝኡ እዩ፣ ቀልጢፉ እዩ ዝመጽእ፣ ፈታዊ ሓዳሩን ደቁን እዩ ክትብልና ጸኒሕኪ። ሰብኣይ ከመይ ጌርካ ኢኻ ገዝኡ ቀልጢፉ ከም ዝኣቱ ወይ ከዓ ገዝኡ ከም ዝናፍቕ ትገብሮ? ካብ ተመክሮኺ፣ ካብቲ ትጥቀምሉ ሲስተም እስኪ ሓብርኒ። ኣይርድኣናን እዩ ባዕሉ እቲ ፍቕሪ ድዩ እቲ ማራ ኣብቲ ገዛና ከምቲ ዝበልኩ ግልጽነት ኣለና ዶ እቲ ፍቕሪ ድዩ ዋላ እንታይ እዩ? በቃ ድሓር፣ ዋላ ንሕና ንክስታይ ንክመፀና ኣዚና እንዲና ንሃርፎ፣ ግን ቡን ጌርና ገለ ጌርና ገለ ምስ ደቅና ከምኡ ኢና በቃ ንፅበያ። ማሙቕ ኣቢልካ ገዛ ተፀኒሕካዮ። እታ ኣብ ገዛ ትፀንሖ ፍሽኽታ እያ ተናፍቖ ማለት እዩ። እዋ። ጆስ እንታይ ትናፍቕ ካብ ደገ ክትኣቱ? ኣነ ሓደ፣ ወፊረ ክኣቱ ብጸሎት ኣብ ትሕቲ እግዚኣብሄር ሞርያ ትጽልየለይ። ሕጂ ወፊረ ክኣቱ ከምኣ ኢሎም ክጸንሑኒ ከለዉ ማራ እየ በቃ ንእግዚኣብሄር ተመስገን ዝብሎ፣ ቅድም ክጸንሑኒ ምእንታን። ሽዑ ምስ ኣተኹ ከዓ ዝስምዓኒ ስምዒት ክነግረኩም ኣይክእልን እየ። እቲ ገዛ ሰሓቕ እዩ። ኣለዉ ገንጋናት መዓት ገለ መለ ተዛረብቲ ገለ መለ፣ ባድላኻ ዶ ዝብሉ ገለ መለ ማለት እዮም። ኣታ ገለ ድብሉ። እንቋዕ ጥራይ ምሳኹም ተራኸብኩ ገለ። ሕጂ፣ ንስኹም ተድልዩኒ። ሕጂ፣ እንታይ እዩ? ኣነ ሕጂ ኣብ ገለ ገለ ሲ ከምዚ ኣብ ባር ኣቲኻ፣ ቢራ ምስታይ ገለ መለስ ከምዚ ነብስኻ ምቕሻሽ ኮይኑ ይስምዓኒ። ኣነ ንገዛይ ገዛ እዩ ደብለኒ። ገለ ከዓ ባር ባር ደብሎ ከዓ ኣሎ። ኣነ ሕጂ፣ ሞር ስለ ዝፈትዎም፣ ሞር ገዛይ ስለ ዝፈቱ፣ ሞር ሰበይተይ ስለ ዝፈቱ፣ ደቀይ ከዓ ዕርየ ስለ ዝፈትዎም፣ ኣነ ንገዛይ እዩ ደብለኒ። በቃ ነቲ ሰሓቕሲ፣ ቡን እስካብ ሰዓት 1 እያ ተምሲ፣ እስካብ 8፣ 7 ፈረቓን ጀሚራ እስካብ ሰዓት 1 ለይቲ ኣለና። እቶም ድድቅሱ ድቅሱ፣ እቶም ደብሉ፣ ኣነ ንሳ ግን ጉጅም ንብል፣ ናብራና፣ ሓዳርና፣ ካልእና ንዘራርበላ፣ እስካብ 1 ፋዱስን ፈረቓን ገለ መለ ቡን ኣብ ገዛና ልምድቲ እያ። ሕጂ ከምዚ ድብለኪ ዘለኹ ግን ገዛ እየ ዝናፍቕ ኣነ። እንዳ ባር ኣይከይድ፣ እንዳ ገለ ይከይድ፣ ጥራይ ንሳቶም ብሰላም ክጸንሑኒ፣ ሰሓቕ ሽዑ ኣነ ምስ ኣተኹ ከዓ ካሊእ ይቕጽል ገለ መለ፣ ወኻዕኻዕ እዩ እቲ ገዛ ማለት እዩ። በቃ ጽቡቕ። ጀበና ከዓ ከምዚ ኢላ ይቕረበሉለይ ኢላ ደኒና ተነሲ። እዋ። ተስፋ ዘይብላ። ሰዓት 1። ሰዓት 1 ይቕረበሉለይ ትብል። በቃ። ጽቡቕ። ኣዝዩ ደስ ዘብል እዩ። ንዓና ከማን ኣብዚ ሃሊና በዘን ውሑዳት ሰዓታት ከምዚ ንስሕቕ ንድሰት ዘለና ብኣኹም እቲ ዘለኹሞ ህይወት ኣዝዩ እዩ ዘሐጉሰካ። መንፈሳዊ ቅንኢ እውን የቕንኣካ እዩ ብሓቂ። ትኽክል፣ ብሓቂ። መቸስ ኩሉ ጸጽቡቑ ንዓኹም ይግበሮ ኢና ክንብል ኣሜን፣ ንደሊ። ኣሜን፣ ንዓኹም ከኣ። ኣሜን፣ ኣሜን። ኣነ ከኣ ክምልኣለን። ሕራይ። ንሕና እውን ከምቲ ንሱ ገዛ ኢሉ ሃሪፉ ድመጸና፣ ከምቲ ኣነ ከኣ መሻጢት ምዃነይ ሕጂ ኣየምስን እየ ብስራሕ ኣነ ከኣ። እፈልጣን እየን። በቃ ሕጂ ጆሲ ዝኣትወላ ሰዓታት እየ ኢለ ኣነ እውን ኣይሰርሕን እየ። ስለ ሃሪፍና ንቕበሎ ከኣ ንሕና። በዓላት እንታይ ትገብሪ? ኣብ በዓላት ሕጂ በቃ ንእሰርሕ እንዴ፣ ኣብ በዓላት ንሰርሕ ኢና። ግን ከምተን ድሓድራ ግን ኣይኮንኩን። እወ፣ ምሻለኪ። መጠን ነብስኻ ሰሪሕካሲ? እወ፣ ከምኡ እየ። ዋላ ኣብ ዝብ ክራይ ከለና ከምኡ ነይረ። ሕጂ ኣብኡ ግን ንሕና እንዲና ጌርና። ዋላ ኣብኡ ከማን በቃ ከማይ። ዋላ እተን ዓማዊል ሕጂ ፈልጣን እየን። ኣይዳ ደኣ ሕጂ ሰብኣያ ኣትዩ እንዲ ትገብረልና ኣይትወፅእን እያ፣ እወ። ዋላ ንሕና ኢና ንጽበዮ። ጽቡቕ፣ ጽቡቕ፣ ብጣዕሚ። እስኪ ኣቐድም ኣቢልና ተናኺፍናያ ጸኒሕና ከም ዕላል፣ ቁጠባዊ ግልጽነትኩም ከመይ እዩ ብሓዳር እስኪ? ማዕረ ክንደይ ከ ጸላዊ እዩ ንሓዳር ትብሉ? ሕጂ ክብለኪ፣ ብዛዕባ ቁጠባ ወላ ሓንቲ ንዓና ኣየዘራርበናን እዩ። ምሻለክ፣ ኣፍካስ ምልኣት ልብኻ እዩ ዝዛረብ፣ ምሽ? ካብ ልብና ድየለ ግዲ ኮይኑ ስኒ፣ በቃ ብዛዕባ ቁጠባ፣ ብዛዕባ ገለ ሕጂ እዚ ንዓና ወላ ሓንቲ፣ ገንዘብ ኣገዳሲ እንድዩ፣ ግን ድሕሪት ኢና ንሰርዖ ንሕና በቃ። እታ ፍቕርና ጥራሕ ኢና። ተረዳዲእካ ኢኻ ተውጽኦ። ጆሲታ። ጅባይ ትፈልጣ እያ? እወ፣ ጽቡቕ። ኣብ ጅባኻ ኣላ። ትፈልጣ እያ? ሕጂ፣ ከምዚ፣ ክስታይ ኣየዛርበናን እዩ። ከምዚ ዝበለቶ ብሓቂ ጽቡቕ ገይራ እያ ገሊጻቶ ኣይዳ። ኣብ ቅድሚ ኣምላኽ ከምዚ ብናብራ ተዛሪብና ኣይንፈልጥን ኢና። ምሽ ከምዚ ኣምላኽ ኣሎ ገለ ቀዳመይቲ እንድያሳ፣ ካልእ ኸኣ ከምዚ ብናብራ ብገለ ተዛሪብና ኣይንፈልጥን ኢና። በቃ ግዜ ዋላ እዩ ዝመርሓና። ዋላ ባኒ ኣብ ኣርባዕተ ተመቒላ በሊዕናያ፣ ከም ጮማ ዝበልዓ እዩ ኣብቲ ገዛ፣ በቃ ብሰሓቕ ጥራይ፣ በቃ ከምዚ ብናብራ፣ ከምዚ ድየ የምጻኻ፣ ከምዚ ድየ ገበርካ ገለ የለን ኣብቲ ገዛ። በቃ እዚኣ። እንታይ ተሪፍኒ ዘይኮነስ እንታይ ኣለኒ፣ ነቲ ዘለኩም ኣመስጊንኩም ትኸዱ ስድራ ኢኹም ማለት እዩ። ብሓቂ፣ ብሓቂ። ዋላ ከማንሲ፣ ኣብቲ ጎረቤት ያሎሲ ብኸምኡ ነቕነቕ ኢሉ ሓዳሩ፣ እቲ ጎረቤቱሲ ክስታይ የምጽእ፣ እዚ ቡፌ። እታ ሰበይቲ ኸኣ ዒቃ እዩ እቲ ክስታዮም፣ እቲ ሳሎን። ናይ ቀደም ሳሎን ምሽ ነይሩ ዒቃ? እወ። ሕጂ እቶም ኣቆልዑሲ ገመድ። ጥር ኢሎም ምሽ ስቀልዎ፣ ሰበይቲ ሓሚማ ኣላ ሕማም ሳሎን። በቃ። ሕጂ ጥር ኢሎም ስቀልዎ ምሽ ነቲ ሳሎን ነቲ ኢዱ። ኣታታ፣ ነቲ ሳሎን ባኻ ይሰሩ ትብለስ፣ ኣይ፣ ሳሎን ከኣ ኢልካያ ወደይ ትብል። እዋ፣ ኣብ ምንታይ ደኣ፣ ኣብ መንበር ድዮም ደኣ ዘሊሎም ከኣ ብል። ሻ ጽንሕ ኢሎም ከኣ፣ እቶም ደቁ ከኣ ውዕያቶም ጥር ኢሎም ከኣ ድይብዎ ነቲ ዒቃ። ኣታታ፣ ሳሎን ሴርኩምዎ ምሽ? ኣይ፣ ሳሎን ከኣ ኢልካያ ወደይ ትብል። ዋ፣ እንታይ ደኣ እዩ ተረኣኻስ፣ እቲ ጎረቤቱስ ቡፌ ገዚኡ ኣሎ። ሕጂ ኣብኡ ውዒላ ንዕኡ ነቲ ሳሎን ንዒቓቶ ነቲ እወ፣ ብራቮ። ሽዑ መሊሳ ኸኣ ፍላት። ሽዑ ነታ ቴሌቪዥን ከኣ ቴሌቪዥን፣ ኦይ፣ መንዳዓት ደለዋ ቴሌቪዥን ዶ እንታይ? መንዳዓት ከምዚ ነቲ ብሕቋ ደሎስ መንዳዓት ኢላቶ፣ ከምዚ ፍላት ገለ እንድያ ደልያ። ወዲ ከምኡ መሪርዎ። ዳርጋ ምሽ ኣብቲ ገዛስ ክስታይ ኣትዩ። በቃ ሕማም ሳሎን፣ ሕማም ቴሌቪዥን፣ ገለበለ ንበሎ ብዙሕ፣ ክስታይ ኮይኑ። ደሓር፣ በዓል ክስቶ ረኣዮም፣ ሳሎን ጎቲቶም እዮም ድኣትዉ ደለዉ። በዓል ክስቶ ከኣ ረኣዮም፣ ፍላት ሒዞም እዮም ዝኸዱ ደለዉ። ገለ መለ በዚሑ፣ ሽዑ መጺኡ። እዋይ፣ ኣንቲ እሞ ስራ ትፈልጢ ዲኺ? ገለ ይለዓል ይኸውን፣ እንታይ ትፈልጢ? ሕጂሲ ገዛኻ ምርኣይ እዩ ጽቡቕ፣ ገለ መለ። ዋይ፣ ስቕ እንደ በል፣ እንተላዒሉ እንተገለሲ፣ ርኢ ተበልካስ ወዲስ ቀጠፍጠፍ ጸኒሑ፣ ፍላት ሎመዓልቲ ወጽያ። ንጽባሒቱ ከኣ ክስታይ ከኣ ወጺኡ፣ እዚ ቡፌ ሳሎን ወጽያ። ቡፌ፣ እወ። ፖሊስ ኣላዒሎም። እወ፣ ሽዑ፣ ኣታ ነቲ ሳሎን ከይትሰብሮ፣ ኣታ ሳሎን ዶ ከይትሰብሮ ጀሚራ። ሳሎን ምዃኑ ፈሊጣ ተደሓር። ብሕጊ ዶ እቲ ሳሎን ኮይኑ ሽዑ። ሕጂ ሲ ገዛኻ ምርኣይ፣ ንገዛኻ ምምሳል፣ ምሽ ከምዚ ብዘለካስ ምዕጋብ። ጽቡቕ እዩ፣ ምሻሎ፣ ደይ ዓይንኻ ደይ ምጥማት። እታ ናትካ እንድሕር ተመስገን ኢልካ፣ ዒቃ ትኹን፣ ቡፎ ይኹን፣ ዋላ እሱ መጺኸ የዕግበካ ድዩ እንተኢልካ እውን እካ ኣየዕግበካ፣ ተመስገን እንተደይ ኢልካ፣ በቲ ናትካ እንተደይ ዓጊብካ፣ ሕጂ ንቤትካ ክትመስል ኣለካ። ሕጂ ኣብ ገዛና ከኣ ንቤትና ኢና ንመስል። ዒቃ ነይርና፣ ገለ ነይርና፣ ብዙሕ ብዒቃ እውን ሓሊፍና፣ ብገለ ሓሊፍና፣ ገለ ግን ተመስገን ስለ ንብል በቃ ኩሉ በጺሕናዮ ማለት እዩ። ዓቕሊ ተጌርካ ኸዓ ኩሉ ይብጻሕ እዩ። ብጣዕሚ፣ ብጣዕሚ፣ ብጣዕሚ። ወይ ዝሓዳሪ ብዘይ ብኣኽብሮት ምቅሪ ብዘይ ብኣኹ። ወይ ዝሓዳሪ ብዘይ ብኣኽብሮት። ደጊምና ተመሊስናኩም ኣለና ዝኸበርኩም ተኸታተልትና። ዕላልና ምስ ስድራ ቤት ስነ ጥበበኛ ኮሜድያን ዮሴፍ ገብረ እግዚኣብሄር የየ እዩ ዘሎ። ደስ ኢልኩም ትከታተሉ ክትህሉ ተስፋ ንገብር። ኣብዚ ምዉቕ ዕላል እዩ ዘሎ ሎሚ። ብትኽክል። ሄሉ ሓፍተይ ዝሓዘቶ ሕቶ ኣሎ እሞ ናብኡ ከስክረኩም የየ ሓወይ። ሕራይ፣ ኣገዳስነት ጥዑማት ቃላት ኣብ ሓዳር ማዕረ ክንደይ እዩ? ምኽንያቱ ዓንተ ወይ ጆስ ሓወይ እንታይ ትብል ኔርካ? ዝኾነ ነገር ሒዝካ፣ ብጥዑም ቃላት ትቕበል በዓልቲ ቤት እያ ዘላትካ። ንዝገበርካዮ ኣርቢሓ እትርኢ ክብርቲ በዓልቲ ቤት ከም ዘላትካ ኣቐድም ኣቢልካ ክትገልጸልና ጸኒሕካ ኢኻ እሞ፣ ኣገዳስነት ጥዑማት ቃላትሲ እንታይ እዩ ትርጉሞም ኣብ ሓዳር? እዋይ፣ እዚኣ ክገርመኪ እታ ዝዓበየት እታ ሽሙ ኣነ እዚኣ እየ ሞር ክጸቕጠላ ዝደላ ከማን፣ ማለት ንኹሉ ትምህርቲ ክኸውን፣ ምሽ ከምዚ ጎጀና ዘለዎ ክኸውን ንኹሉ በዓል ሓዳር፣ ዝተመርዓወን ዘይተመርዓወን። ጓል ወይ ሰበይቲ ንብረት ኣይኮነትን። ኣብ ገዛ ምስ ኣእተኻያስ፣ በቃ ሽዑ ዘይትግደሰላ ገለ መለ። ኣነ ኣብዚ እየ ክስታይ ዝገብር። ኣነ ኣይዳሲ ብሃኒ፣ ብኣይ ላቭ ዩ፣ ብገለ ኢላ ጀሚራ፣ ስጋብ ቤበ በጺሓ ኣላ። ሕጂ ምሽ ነጊረኩም። ቤበ። በራ። ሕጂ ጓል ኣብ ዙሮት ከምኡ ዘልመድካያ፣ ኣብ ገዛ ኸዓ ከምኣ ክትከውን እዩ ዘለዋ ንኹሉ ግዜ። ምኽንያቱ እንታይ መሲልኪ፣ ምሽ ከምዚ መን ውድሰልካ ደሓር? ማለት ወዲስካ ወዲስካ ሳብ ሓዳር እቲኻ ደሓር ናትካ ምስ ገበርካያስ፣ በቃ ኣበይ ደላ ገለ መለ ኣይኮነን። ካብ መን ዳ ክሰምዖሞ እቲ ቃላት፣ እቲ ጥዑም ቃላት ካብ መን ክሰምዖሞ? ኣነስ ምቅርተይ፣ ናተይ፣ ካልኣይተይ እንተደይለያሲ፣ መን እዩ ክንእዳ ሽዑ? ኣይ በዓል ክስቶ ኸዓ ደይትንእዱ፣ በዓል ክስቶ ስርኢናዮም ክትብለኒ ከምኡ እዩ። ናይ ብሓቂ ከምኡ እዩ። ምሽ ከምዚ ሕጂ ኣነ፣ ሞር፣ ኣነ ትብላ ሰበይቲ ኣብ ዙሮት ዘልመድካያ ወይ ኣብ ሓዳር ምስ ኣተወት በቃ ከምታ ናይ ዙሮት ክትከውን ኣለዋ። ኣነስ ናይ መን ደስ ትብለኒ መሲልኪ ደርፊ ናይ እዚኣ ሳሌም፣ ሳሌም እንደ ሽማ፣ ሳሌም፣ ሳሌም ጎይትኦም። ሳሌም ጎይትኦም። እዚኣ ቤበ ገለ ትብል ብጣዕሚ እያ ደስ ትብለኒ። መሃሪት እያ ከማን ዋላ እታ ትምህርቲ ኣነ ክፈትዋ መዓት እየ። ስጋብ ዝኣርግ ቤብ በለኒ እያ ትብሎ። ሪኢኽሞ? ሽበት ገለ ገይሩ ገለ መለ ከምዚ እዩ ድብላ ገለ መለ። ኣሪጎም ገለ ኣሪጎም ከሎስ ቤብ ከይትገድፋ ቤብ እዩ። ይበሃሉ። ናይ ብሓቂ ክሪኣ ከለኹ ኣነ ትምህርቲ እያ እታ። ሕጂ ዋላ ምስ ኣረግካ ከማንሲ፣ ቤብ ክትበሃል ኣለካ። ሕጂ ገሊኦም ኣብ ገዛ እትው ምስ ዘበልዋ፣ ናቶም ምስ ገበርዋስ ኣብ ካልእ ክውድሱ ትሪኦም። ኣቲ ምቅርቲ ገለ መለ ሽዑ ናብኡ ከይዶም፣ ያ ግደፍኒ ያ ገለ መለ። ከምኡ ኣይኮነን። ሕጂ፣ ጓል ጥዑም ቃል እያ ትፈቱ፣ ብእዝና እያ ተፍቅር ጓል። ልዕሊ ኩሉ፣ ልዕሊ ኣነ ክነግረኪ ብእውነት ኩንታል ጣፍ ድሒዘ መፅየ ይፈልጥ እየ። ክገርመኪ ቃላት ናይ ብሓቂ ተራ ኣለዎ። ናይ ብሓቂ ብልብኻ ኸዓ ምሽ ኣሎ። ድሕር ትንእዳ ኮንካ ንሰበይትኻ ልዕሊ ማንም ነገር እዩ። በቃ ሓዳርካ ስሙዝሊ እዩ ድኸይድ። ንስኻ ከምኡ ተመለሰትልካ ጽቡቕ፣ ተደይመለሰትልካ ግን ናትካ ጉዳይካ ትገብር ማለት እዩ። ዋጋ ጥዑማት ቃላት ከዓ ዋጋ ኣለዎም ብትኽክል። እዋ። ከምዚ ክትብሎ ዝጸናሕካ ኣብ ፍቕሪ ከለኻ ዳርጋ መብዛሕትኦም ነፍሲ ወከፍ ወዲ ይገልጸልካ እዩ። እዋ። ኣብ ሓዳር ምስ ኣተወ እዩ ዘሎ እቲ ትጠፍእ ካብኡ። ሽግር። ትጠፍእ እያ። ኣገላልጻ ግደፈና እስከ የለን። ገለ መለ ትመጽእ። ሕጂ ኣነ 18 ዓመት ምሽ ጌርና ኣለና። ስጋዕ ሕጂ ኣምላኽ ይመስገን፣ ጽቡቕ ኣለኹ። በቃ ኣምላኽ ይመስገን። በቃ ጽቡቕ፣ በቃ ምሽ ኣሎ፣ ብኣምላኽ እዩ። በቃ እቱ ኢለ ንሓንሳእ ኣብ ገንበራ ስዕማ፣ ንሓንሳእ ከምዚ ድብለክ ዘሎ ንዓይ ክጥዕመኒ ነው። ኣነ ፈትዋ እየ፣ በቃ ኣነ ስለ ዝፈትዋ፣ ናትካ እወ፣ ናተይ፣ በቃ ኣነ ፈትዋ እየ። እሳ ትፍትወኒ፣ ትፍትወኒ እኳ ንዓ እዩ ዝምልከት፣ ኣነ ግን ፈትዋ እየ። በቃ ምሽ ከምዚ ጽሕሊ ልደት ከምስላ ደሊ ወረ እወ። ተረኺበስ ጽሕሊ ልደት ተረዲኽኒ ሸላሊመ ገለ ሓሳበይ እዩ፣ ምሽ ተኾይኑለይ ማለት እዩ። ሕጂ ዑመር እየ ዝፈትዋ። ካብዚ ቃላቶም ሓንቲ ናይ ጆሲ ክገልጻ ጸንሐ፣ ኣዝያ ደስ ትብለካ ክትገልጾ ጸናሕካ ማለት እዩ። ናታ ዝኾነ ይኹን፣ እታ ንስኻ ትግብኣካ፣ እታ ኣብ ልብኻ ዘላ ነገር ጥራሕ ትገልጽ ምዃንካ እውን ኣዝዩ ደስ ይብለካ። ምኽንያቱ ኣብ ፍቕሪ ማልስ ኣይትደልን ኢኻ። ኣይትደልን፣ እታ ናትካ የስ። ናይ ልብኻ ጥራሕ ኢኻ ክትገብር ዘለካ። ብሓቂ። ደሓር ዕጽፊ እውን ክምለሰካ እንድዩ ናይ የስ፣ ግድነት፣ የስ፣ ግን የስ፣ በቃ እወ፣ ንስኻ እወ። እታ ክትገብራ ዘለካ ጥራሕ ጥራይ ኢኻ ክትገብር ክትገብር ኣለካ፣ እወ። ኣብዚ እቲ ምፍልላይ ዝመጽእ እሱ ዘሎ እዩ እቲ ሕጂ። ምፍልላይ በቃ፣ ማልስ እወ። ይጽበ እቲ ሰብ እሞ እንድሕር ደኣ እወ። ከምኡ ዘየጋጠሞ ሽዑ ምፍልላይ እወ። ወይ ከዓ ግርጭት የጋጥም። እዚኣ ዝበልካያ ሓሳብ እወ። ኣዝያ ገላጺት ኮይና ሄሉ፣ ተሰሚዓትኒ ከምኡ ኢለ ጽቡቕ። ብቐዳማይ ንሓደ ሲ፣ ዋዕታታ ክትብል ኣለኻ። ከም ራስዖ፣ ቸብ፣ ዋዕታታ ክትብል ኣለኻ። ሰብኣይ እኳ ኻ፣ እንታይ ሰብኣይ? ክኣቱ ከለኹ በቃ ከመይ ውዒልኪ ኢለ ኣብ ግንባሩ ስማ፣ ኣታ እንታይ ክገብራ? ዋ፣ ሰብኣይ ትሰርሕ? ኣጆኻ፣ ክብሎ ኣለዎ ሰብኣይ። ዋ! ንመን እየ ክብለሉ እሞ? ዋ፣ ሰብኣይ ከይድ ኣይትገብሮን ኢኻ እዚ። እገብሮ እምበር። ኣብ ግንባሩ ስማ፣ ዋ፣ በቃ ክንደይሲ ሓብረለይ ገለ። ንስኻ ከም ሰበይታ ቾጥ። ሰብኣይ ሰብኣይ ክጨኑ ኣለዎ። እዚ ጣዕ ኢሉ ኮፍ ኢሉ፣ ትስገ ገልምታት ትብላ። መገዚእኻያ ኢኻ። እንታይ ገዛራ? ሰበይቲ ከምኡ ትኸውን ኣለዋ። ጽባሕ ንግሆ ትሪኣ ገልምታት ትብለኒ በቃ። 18 ዓመት ከምኣ ኢልኒ ንሄለኪ ስጋዕ ሕጂ ኣብ ሓዳር ብዙሕ ኣይኮነን። እወ። እወ፣ ሕጂ ገለ ከምዚ ጽጽዋይ ድመስሎ ኣሎ። ከምዚ ምግባር ገለሲ፣ ከምዚ ምሻሎ፣ ሰብኣይሲ ምሻለኪ ኢሉ ኣትዩ ኮፍ ኢሉ፣ ትር ተበለ፣ ሰበይቲ ከዓ ከምዚ ኢሉ፣ ገጹ ከምዚ ኢሉ ተጠመታ እዩ እምበር፣ ገለስ፣ ገለስ ዓይነት። ሕጂስ፣ እዛ ናትካ እያ ጽብቕቲ፣ እዛ ትኽተላ ዘለኻ ንስኻ ኣብ ሓዳር ከዓ ብጣዕሚ፣ ዘረባ። ብጣዕሚ። እቲ ዘይሕፍር ንገሊኡ ሰብ የሕፍሮ፣ ንበዓልቲ ቤትካ ምኽባር፣ ምስዓም፣ እቲ ፍቕራዊ ነገራት ምግባር እሱ ኣየሕፍርን እዩ። መን ደኣ ክስዕበለይ ከ? ትገብሮ እዩ። ወላ ሓደ። መን ክስዕበለይ ነዚኣ? ወላ ሓደ። ናተይ እንደ። እንድሕር ክትሰዓብ ንኻልእ ገዲፍያ እውን የለኹን ማለት እዩ። ሕጂ እዚኣ ናተይ ካብ ኮነት ክስዕባ ዕድል ንኻልእ ምሃብ እዩ። ዕድል ንኻልእ ምሃብ እዩ። ጽቡቕ፣ ጽቡቕ ጆሲ ሓወይ፣ ኣዝዩ ጥዑም ዕላል እዩ ዘሎ። እስኪ ካብዛ ደለናያ ጥዕምቲ ሰሓቕን ዕላልን ከይወጻና ከለና፣ ንበዓልቲ ቤትካ፣ ንኽልቲኹም እያ ትምልከት፣ ንበዓልቲ ቤትካ ብሓንቲ ቃል ግለጻ እንተትበሃል፣ ኣይዱ ድማ ንበዓል ቤትኪ ብሓንቲ ቃል ግለጽዮ እንተትበሃል እሞ፣ እታ ቃል ስለምንታይ መሪጽኩማ እስኪ? ኣነ፣ ኣነ። ሓራይ። ኣነ። ህይወተይ። ንኣይዳ። ኣነ። ህይወተይ። ቀዲምካያ። ብጣዕሚ፣ ማለተይስ ንዓይሲ ኣብ ትሕቲ እግዚኣብሄር ህይወተይ እያ። በቃ ህይወተይ እያ። ማለተይሲ፣ ኣነ፣ ወረግ ንበሃሃል ኢና፣ ደቅና ምስ ኣኸልና ኮታስ ኣብ ዓለም ዝነብር የለን ትብለኒ ንሓንሳእ። ሩብዕን ሓሙስን ንግበረና ትብል ቃል ኣላ። ብጣዕሚ ኣነ ክስታይ ትገብረኒ፣ ኣነ ቅድሚኣ ግበረኒ እየ ዝብል። ምክንያቱ ኣነ ናታ ብዙሕ ነገር ክስታይ ክርኢ ኣይደልን እየ። ኣምላኽ ኣብቲ ድብጻሕ በጺሑ ከምኡ ክስታይ ገይሩ ከዓ። እዋ፣ ሕጂ ሩብዕን ሓሙስን ትብል ቃል ኣላታ። ኣነስ ብድሕሬኻ እየ ትርፈኒ ገለ ዝዓይነቱ በቃ ገለ ሕጂ ክሳብ ክንዲ እዩ እቲ ክስታይና። የስ፣ እዋ። ሓቃ ሕጂ ማሙቕካ ምእላይ ማለት እኮ ህይወተይ እያ ማለት እየ። ሞር ህይወተይ እያ። ኣይደይ ብምንታይ ትገልጽዮ እስኺ? ከምዛ ንሱ ዝበላ ንዓይ እውን ህይወተይ እዩ ንሱ። ስለምንታይ ከምኡ ኣነ ኢልኪ? ከምዚ ክብለኪ ዝጸንሐ ዋላ ኣነ ድሕሪኡ ብዚኣ ክተርፍ ኣይደልን እየ። ኣምላኽ እስኪ መባልይቲ ግበርኩም። ኣሜን፣ ክሳብ ኣሜን፣ መወዳእታ ኣሜን፣ ኣሜን፣ ኣሜን። ኣሜን። ሓንቲ ኣብ ገዛና ኣላ ክስታይ። ፈልጢኺ ምሽ? ንሕና እንዳ ዓበና ንኸይድ ስለ ዘለናስ፣ ምሽ ጠጥዕሙ ንህፃናት በሃል እዩ? ጠጥዕሙ ንዓበይቲ። ጠጥዕሙ ንዓበይቲ ኣብ ገዛና እያ። ምኽንያቱ እሶም ከርክቡሉ እዮም ብሕጂ። ንሕና ጥዑም ንብላዕ፣ ገለ ትብል ዘረባ ኣላ። ጠጥዕሙ ንኽልቴኹም። እዎ፣ ምኽንያቱስ ንሕና ከይድና ኢና እኮ። ማለት ንኸይድና ዘለና ዕቤት። እሳቶም ጌና፣ ጌና፣ ጌና ነዚ ናትና ክበጽሑ ሲ ከርክቡሉ እዮም ነቲ ጥዑምና። ጠጥዕሙ ስንድራና። ሕጂ ኣብ ገዛና ጠጥዕሙ ንዓና። እዎ፣ ኮይነጽ እዮም እሶም፣ ኖ? ብሓቂ። ከምዚ ፕሪንሲፕል ኣላ ኣብቲ ገዛ። ከምዚ ንዕዘቦ ዘለና ኣዝዩ ስጡም ዝኾነ ሓዳር እዩ ዘለኩም። ኣብ ነንሓድሕድኩም እውን ዝኾነ ምትሕብባእ የለን። ብፍቕርን ብስኒትን ተኸባቢርኩም እትነብሩ ስድራ ምዃንኩም ህያው ምስክር ኢኹም በዚ ተዕልሉና ዘለኹም። ነዚ ኢንተርቪው ንምክያድ ንኻልኦት ሰባት ኣብ ዝሓተትናሉ እውን ተመሳሳሊ ከምኡ ዝብል ርእይቶታት ኢና ረኺብና። ምስዚኣ እተኣሳሰር ሓንቲ ሕቶ እንታይ ኣላትኒ? ናይ ኪዳንካ ምስጢር፣ ናይ ሓዳርካ ምስጢር ንስድራ ቤትካ ይኹን ናትካ መቕርብካ ማለት እዩ፣ ንኻልኦት ጓኖት ኣሕሊፍካ ምሃብ ዘለዎ ጠንቂ ከመይ ይመስለኩም? እዋ፣ እዚኣ ሕጂ እንታይ መሲልኪ? ሓደ ምሽ ከምዚ ብገዛና ክዛረብ ኣነ ማለት እዩ። ኣብ ግርጭት የብልናን። ሕጂ ግርጭት የብልናን ክበሃል ኣይከኣልን እንድዩ። ዋላ እምኒ ንእምኒ እውን ይጋጮ እዩ ብሓደ እንድሕር ኣልዩ። ግን ከምዚ ኣብ ስድራ፣ ኣብ ሳልሳይ፣ ካልኣይ ገለ ደብጽሕ 18 ዓመት ጌርና ኣለና፣ ድምጽና ተሰሚዑ ኣይፈልጥን እዩ ሓደ። ዋላ ደቅና ከማን፣ ደቅና ከማንሲ፣ ኣቲ እንታይ ደኣ ገለ ከም ሰሚዖምና ኣይፈልጡን እዮም። ምናልባት ገለ ኣብ ገለ፣ ገለ እንድሕር ኣራኺብና፣ ቀልጢፈ ኣነ ድጽውዓ ኣብታ መረዳድኢት ቦታ ኣላትና። ትፈልጥያ እንዲኺ? ኣወዛ። ኣብኣ መረዳድኢት ኣላትና። ቀስ ኢልና፣ በቃ ንምንታይ ከምኡ ኮይኑ? ኖ፣ ኖ፣ እቲኣ እኳ ክስታይ እያ። ኖ፣ ኖ፣ ከምኡ ክትከውን የብላን። ሕጂ ግርህነታ፣ እምነታ ገለ ንሓንሳእ ንዓይ የሕርቐኒ እዩ። ይሃስያ ኣብ ገለ ገለ። ገለ ክጋጭ፣ ከምኡታት ገለ ክረክብ ከለኻ ቀስ ኢልና ተረዳዲእና እምበር፣ ከምዚ ምሽ ቀረባና ንዓናስ ሓማተ እያ። ምኽንያቱስ ትመጻና፣ ተብለና ገለ መለ። ዋላ እሳ ትፈልጦ ነገር ዋላ ሓንቲ የብልና ንዓና። 18 ዓመት ጌርና ማለት እየ። ሕጂ ስጋዕ ሕጅስ ንዓና ኣብ ገዛና ከምዚታት ኣየጋጥመናን ዘሎ ማለት እየ። ከምዚ ምስ ቂምታናስ ሓዲርና ኣይንፈልጥን ኢና። ከምዚ ተዃሪና ገለ መለ ፍጹም ሓዲርና ኣይንፈልጥን ኢና። ዝኾነት ነገር ከምዚኣ ንእሽተይ ነገር እንድሕር ኣጋጢምና፣ ሽዓ ኣብ ግዜኣ፣ ኣብ ግዜኣ ኣይትሓድርን እያ። ድሕሪ ሓዲሩ ኸዓ ካልእ ጠንቂ እዩ ዘለዎ። ክሓድር ክውዕል ክቕኒ ገለሲ መሊሱ እንዳተጠጀአ እዩ ዝኸይድ። ሕጂ የብልናን፣ ንግዜኡ ኢና ንረዳድኣላ። እንታይ ሳዕቤን ከ ኣለዎ? እንተ ደኣ ኣብ ናትኩም ስድራ ቤትሲ ኣሕሊፍና ኣይንወሃሃብን ኢና ትብሉ ኣለኹም። ንዓርክኻ መሲልካ፣ ንጎረቤትካ፣ ነቲ መቕርብካ እትብሎ መሲልካ እውን ክኸውን ይኽእል እዩ። ሽግርካ፣ ምስጢርካ ምክፋል እንታይ ጠንቂ እዩ? ጠንቂ ኣለዎ። ባድባል፣ ባልባል ነገር። እዋ፣ ኣሎ ጽቡቕ ደፋትሕ ኢሉ ድልል እኮ ኣሎ። ጽቡቕ ደፋትሕ ኣሎ ኢሉ ድልል ደላላይ። እሱ ቀልጢፉ ከስልጠልካ እዩ ኣብ ምፍታሕ። እቲ ደኣ ፈዛዝ እንድዩ ከደንጉየካ እዩ ገለ ድብሉ እኮ ኣለዉ። ክትተዓረቑ ኢኹም ኣብ መንጎ። ክትተዓረቑ፣ እወ። ተረዲእኽኒ? ኣብ መንጎ ተማኒኹም ክትተዓረቑ ኢኹም። እቲ ግን ቀልጢፉ ስቢቶ ጣዕ ከብለልካ ኢሉ ድድልል ሰብ ኣሎ። ሳልሳይ ደእተኻዮ ማለት እየ። ንዓ በቲ ከይዱ ከምዚ ግበረ፣ ዋ፣ እዛ እሞ ትብደል ኣለኺ እምበር ገለ። ነቲ ኸኣ ገለ መለ ከምኡ እዩ። ከምዚ ኣደዳ እንታይ ሽሙ ኢኻ ትኸውን? ሽግራትካ ምግፋሕ ንፋስ ኢኻ ትኸውን ትእቱ። መሊስካ። ሕጂ ሽግራትካ ከምዛ ኣይዳ ክትብላ ዝጸንሐት ግዜ ከይወሰደት ሽዕኡ በቃ ክትረዳድኣላ። ክትረዳድኣ ከለኻ ከማንሲ ደቅኻ ክሰምዑ የብሎምን። ደቅኻሲ ፈጺሞም ክሰምዑኻ የብሎምን። ደቅና ኣይሰምዑናን እዮም በቃ ፈጺሞም። በቃ ኣነ ማለት እሳ እያ፣ እሳ ማለት ከኣ ኣነ። ከምዚ ንኸብዶም ከኣ ኣይኮንናን። ከምዚ ምሻሎ ኣቦኹም መጺኡ፣ ኣቦኹም መጺኡ ገለ ኢሎም ገሊኦም ድሕብኡ፣ መጺኡ ድዩ፣ መጺኡ ድዩ ገለ ኢሎም ድሽኖ ከምኡ ኣይኮነን። መጺኣ ድያ ገለ ብሉ። ንዓይ ብፍላይ ሲ፣ እታ ሰብኣይ መጺኣ ድያ? መጺኣ ድያ ሰብኣይ ድያ ገለ። ሓደ መዓልቲ ሲ፣ እንታይ ማለት እዩ፣ ገለ ቆቢዕ፣ ናይ እዛ ቀለቤት ልቢ ገለ ትብል ስራሕ ነይራስ፣ ከምዚ ናይ ገጠር ገለ ኮይኑ እየ ዝሰርሕ ነይረ። ሕጂ ባርኔጣ ነይራትኒ። ሕጂ ኮንቲኒቲ ስለ ዘለዋስ ኪድ ገዛኻ ውሰዳ ኢሎምኒ። ወዲ ለምለም እዩ ነይሩ። ሕጂ ገዛ ወሲድያስ እታ ባርኔጣስ ካብ ማራ ዋዕስ ኣብ ዚንጎ ሰቒሎማ ኣብ እዚ እንታይ ሽሙ ክሽነ፣ ክሽነ። ሕጂ ኣነ ኸዓ ኣበይ ከይዱ ዋታ እንታይ ኮንቲኒቲ ኣለዎ እሞ ባርኔጣ ዘይትገዝእ ከመይ ገይሩ ኣርሲሖም ገለ ክስታይ ኣለዎ ገለ መለ ኢልና። ኬቨን እዩ ኸዓ ገለ ገይሩ ክስታይ ሰራሪሕዋ ነታ እታ ሽሙ። ደሓር ብለክስ ደልየ ደልየ ስኢነ። ኣታ ኣበይ ኣለዉ እቶም ቆልዑ? እዛ ሰብኣይ ናታ ማራ እንዲኻ ሰቒልካያ በሃሉ። ክልቲኦም ኮይኖም ከም ምስቲ ወደይ። እዋ፣ ክድርበካ ሰቒልካያ እንዲኻ ኦፍ እንዲኻ ኢላ ገርፋ ዶ? እቶም ደቀይ እኮ እዮም። ርእይቶ በልኮስ ኣብ ላዕሊ ሰቒሎም። ተረዲእካ ኣላ? በቃ ቀስ ገይረ ወፂአ ነዛ ክስተይ ስራሐይ ከይደ። ስቕ ምባል ሕጂ እንተኢላ። ክሳብ ክንድኡ እዩ ናጽነት ቅርበት ዘለዎም ዘለዎ። እቶም ቆልዑ ቅርበት ዘለዎም። በቃ ሽዑ ኣሕሪቕናካ ዲና ገለ ኢሎም ከዓ ይምለሱ ገለ መለ። ከምቲ ንረሳሰን ኢና ማለት እዩ። ጽቡቕ። እዋ። ኣብ ናብራ ምስኣ ተተሓሒዛ ትኸይድ ሕቶ፣ ኣብ ናብራ ይቕረ ምብህሃል ማዕረ ክንደይ እዩ ንህይወት ናይ ሓዳር ህይወት ዝዘርኣሉ? ይቕረ ምብህሃልሲ ኣብ ውላድ፣ ኣብ ሓዳር፣ ብፍላይ ድማ ኣብ ሰብ ሓዳርሲ እንታይ ጥቕሚ ኣለዎ እስኪ? እዋ፣ ይቕረ ምባል ብዓቢኡ ኣብ ሓዳር ጥራሕ ዘይኮነስ ንኹሉ፣ ንኹሉ በቃ ይቕረ ካልኣይ ከማን የብላን። ይቕረ ምባል ማለት እኮ ከምዚ ነብስኻስ ረሲሓ ጸኒሓስ ብሳምና ምሕጻብ ማለት እዩ። በቃ ከምዚ ምሻሎ ታሽሙ እዩ። በቃ እቕረሲ በቃ ርስሓትካ ምስዳድ ማለት እዩ። ሓደ ኣብ ሓዳር ከኣ ኣነ ተጋግየ ልቡ እኳ ኢኻ ትሰብሮ ዘለኻ ነቲ ሰብ ማለት እዩ። በቃ ይትንከፍ እዩ ኦልሬዲ። ኣነ ይቕረ ተይልለይ ሰብ ይበኪ እየ፣ ባይ ዘ ወይ ኣነ በኻይ እየ፣ ነባዒ እየ። ገለ ተኾይነስ በቃ ጀርባዕባዕ እየ ድብል። ኣይክእልን እየ። ጥዑም ልቢ ዘለዎ ሰብ ኢኻ ዝበኪ። እንድዒ በቃ ይበኪ ኣይጻወሮን እየ። ሕጂ ከምዚ ይቕረ በለለይ ገለ ተይልኒ ገለ ሓደ ነይሩ ዓርከይሲ ተቐያይምና ገለስ እዚ ኣቐይምኒ እንዲለስ ንሓደ ዕሊልዮ። ሕጅስ መጺስ ይቕረ በለለይ ኣይትሓዘለይ ምስ በልስ በኸ። ሕጅስ ብኣገልቱስ ክላ እስኻ መትከል ዘይብልካ ትማሊ ሰይርከስ ተቐበላ ታሪክ የብል ባ ተባሂልካ። ኣነ ተትኾን ድሕሪ ጀሻ ንዕረቆ ነዚ ከምዚ ገይሩ ንገለ እሞ ወደይ ኣነስ ልበይ ዜርኒ እዩ ገለ ኢለ። ምስኡ ተዓሪቐ ይብለካ። ሕጂ ከምኡ እዩ፣ ይቕረ ተይልልካ ሰብሲ ትትንከፍ ኢኻ። ሕጂ ንዓኻ እዩ እውን ዝኸብደካ። ብጣዕሚ። ትኽክል። ሕጂ ይቕረ ምባል ንዝኸኣላ በቃ መድሃኒት እያ። ብሓቂ። እዋ። ኣይዱ ትውስኽልና ኣለኪ ድዩ ብዛ ሓሳብ እዚኣ? እዋ፣ ኢልዎ እንዲ እኳ ንሱ ግን፣ እንድሕር ከም ዝብሎ ዘሎ ይቕረ እንድሕር ተባሂልካ ብድሕሪኡ ሲ ኩሉ እቲ ነገራትካ ይዝሕል፣ እቲ ሓዊ ይጠፍእ። እንድሕር ይቕረ ዘይተባሃልካ ከምዚ ክስታይ ተለካ ግን ኒሕ ገለ ክህልወካስ የብሉን። ይቕረ ምባልሲ ብሓቂ ጽቡቕ። ምሻለካ ጽቡቕ እዩ፣ ነቲ ህይወትካስ ጽቡቕ። ባህታ እዩ ዝፈጥር። እዋ። ጽቡቕ። ይቕረ ኸዓ ንዓኻ እዩ ሓቂ ዘረባ። ይቕረ እንድሕር ዳ ኢልካ ንስኻ ኢኻ ናይ ሓንጎል ቅሳነት እትረክብ። ነንዶ ኣብ ሓዳር ዝኣክል ሓደ ኣካል ተባሃሂልካሲ ከምዚ ዝገለጽካዮ ምስ ኣብ ከባቢኻ፣ ምስ ኣዕሩኽትኻ፣ ምስ ፈተውትኻ እውን ይቕረ ክልመድ ዘለዎ ከም ባህሊ፣ ከም ልምዲ ክልመድ ዘለዎ ነገር እዩ። ናብ ካልእ ሕቶ ክንቅጽል። ጠንቂ ፍትሕ ኣብዚ ግዜ እዚ እንታይ ይመስለኩም? ጠንቂ ናይ ፍትሕ እንታይ ኮይኑ ይስምዓኩም ንስኹም ከም ጽኑዓት ሰብ ቃል ኪዳን መጠን? ሕጂ ኣነ ፍትሕ ዝብሎ እኳ፣ ከይተናበብካ ምእታው ሓደ ማለተይሲ፣ እዚ ከይተናበብካ ቀልጢፍካ ናብ ሓዳር፣ ናይ ሃታ ሃታ ከምዚ ኮይኑ ይስምዓኒ ሓደ። ካልኣይ እቲ ሰብ ወይ እታ ጓል ወይ እቲ ወዲ ከማን ብዓቢኡ ዘይምስሉ ሒዙ ጸኒሑ፣ ዘይሱ ኮይኑ ጸኒሑ፣ ደሓር ካልእ ኮይኑ ክጸንሓ ከሎ፣ እዚ ኸኣ ቀልጢፉ እቲ ንሓዳር ድብትኖ ማለት እዩ። ሕጂ፣ ከምዚ ምሽ ኣነስ ንኣይዳ ክላለያ ከለኹሲ፣ ከማን ኮይኑ ይስምዓኒ፣ ወላ ሓንቲ ከም ዘይብለይ፣ ኩሉ ነገረይ በቃ ኩሉ ምሽ ኣሎ ግልጺ ኮይነ እየ ነጊረያ። ኦሬዲ ንሳ ኸኣ ከምኡ ነጊራትኒ። ክልቴና በቃ ብንታሽሙ ኢና ኣቲናዮ ነቲ ሓዳር ማለት እዩ። ሕጂ እዚ ገለ ግን ኣሎ ደይምስሉ ኮይኑ ዝቐርብ፣ ከም ዘለኒ፣ ከም ዘለኒ ኢሉ፣ ዋላ ንክሰልጦ ኢሉ እውን ከም ዘለኒ ክብል ዝጸንሕ እሞ፣ ተረኣኻ ሃብቲ ናይ ስድርኡ ኮይኑ ዝጸንሕ፣ ወይ ናይ ፋሚሊ ኮይኑ ዝጸንሕ እሞ፣ ደሓር፣ ኣብ ፍትሕ ብዙሕ ነገር የጋጥም እዩ ማለት እዩ። ሕጂ ኣነ ከምኡ ኮይኑ ይስምዓኒ። ደይ ንስኻ ምምሳል እዋ። ወይ ከዓ ከይተናበብካ ምእታው። ደይ ምውህሃድ። ደይ ምውህሃድ። ምስሉይነት። ምስሉይነት፣ ግሉጽነት ደይ ምህላው። እንደገና ከምዚ ዝበልኩ እውን ሓንሳእ ነታ ጓል ምስ እተኻያስ፣ ከም ዝገዛእኻያ በቃ ኣምሲኻ ትኣቱ፣ ብዛዕባኣ ተገዳስነት የብልካን። ሰብ እኳ እያ። እስኻ ወድነትካ ከተርኢ፣ እስኻ ጓልነት ኣይተርእን። ከምኡ እኳ እዩ። ወድነተይ ከርኢ ገለ ስብእነተይ ገለ፣ እስኻ ጓልነታ ተርኢ። ተርኢ። ምኽንያቱ ወሰን እያ፣ ኖ? ኣብ ገዛስ፣ ኣርማድዮ ኮንካን ገዲፍካ ከድካ እዋ። ዘለኻ። ሶ ሕጂ ክትሕልዋ ኣለካ፣ ሓቂ? ናይ ግድን። እወ፣ ሶ እዚ ሕጂ ገለ ምስ ሓንሳእ ምስ ተመርዓወንሲ፣ ዋላ ፍርቂ ለይቲ እንታይ እሞ ኣትያ እንድያ ሕጂ ደኣ ኖርማል ገለ መለ። ከምኡ ዓይነት ይመስል እቲ ኣካይዳ እሞ፣ ኣብኡ እውን ቁሩብ ምሕላው ንበዓልቲ ቤትካ ንዓኣ መሲልካ ምኻድ ካብቲ ቀንዲ ነቲ ሓዳር ክስታይ ትገብሮ ማለት እዩ። ጽቡቕ። እሞ ቁሩብ ሰዓታት ሒዝናኩም ኣለና። ንስኹም ድማ ማይ ስቲ ክተብሉ ክተዕርፉ። ተኸታተልትና፣ ድሕሪ ዝሓጸር መሰጋገሪት ክንምለሰኩም ኢና። ኣይትፈለዩና። ኣሮን ጨለ። ይኣኽለካ ኣሮን ጨለ። ኣሮን ጨለ። ከመይ ዓይነት ሰብ ኢኻ ንስኻ? እንታይ? እዚ ሰብ እዚ እምበር ኣባሳጭና። ልብና እምበር ጠውይዎ። ኣባሳጭና ጥራሕ። ኣሮን ጨለ ንፍቕሪ ዝኸውን ልቢ የብሉን። ኣይትፍራሕ። ኣረሜኔ። ኣታ፣ ዒብ የብልካን ድዩ? ኣንታ እዚ ብክልተ እግሩ ዝዛወር ኣራዊት እንድዩ። ናይ ሓባር ጸላኢ እዩ ዘለኩም። ናትኩም ጸላኢ ብምዃነይ ክብሪ ይስምዓኒ። ሕልና የብልካን ድዩ? ብርሃጽ ሰብ ዲኻ ትነብር? ኣንታ ሰብ ሕልና የብልካን ድዩ ንስኻ ቁሩብ? ንስኻ ሕልና ኣልቦ ዘይተባሃልክስ፣ ኣነ ብሕልና ክሕተት ቢልዓክስ። እንታይ በጃኺ፣ እዚ ዝተፈለየ ወዲ እዩ። ካብቶም ኣነ ዝፈልጦም ፈሓም ከኣ እዚ ዲያመንድ እዩ ዝመስል። ፍረ ሚላ። ኣብ ካሸር ነይራ ስርሕካ ኣሊኻ። ዘረባ ኣለኒ እንደ ይበልካን። እንታይ ኸ ነዚ ዘረባ እንጣጢዕ ንዘረባ ኣለና ትገብሮ ዘለኻ? እንጣጢዕ እሞ ፈውሲ ቅርጥማት እንዲ። ልቡ ብጅቡ እዩ ዘቐምጣ። እሞ እንታይ ደኣ? ብሕቖኡ ክሓብኣ ነይሩ? ቃላት ክትዓዘብ እየ። በቃ ናይ ጓል ቋንቋ እዩ። ዋ፣ እሞ ኣነ ወዲ ድየ? ኣብ ጓል መልክዕ ፓስፖርት ናይ ፍቕሪ። ኮሚደረ ረጊጾም ከንትዑ ዘይክእሉ ክንሶም ንጓል ከም ንግስቲ ክከናኸኑ ዝሓስቡ ኣለዉ። ልቢ ወዳት እኮ ባላንቺና እዩ። ጽብቕቲ ጓል ምስ ረኣየት ትንፋሕ ባላንቺና። ኣነ እኮ ጓል እየ። ጓል እኮ እያ። ትቶኽባ። ትንክራ። ጤሌበሪ ገዲፉ ምጹጽላይ ክሃድን ዝደሊ ሰብ መቸም የለን። ንዓኻ ዝኾና ብእንግሊሽ ሰለስተ ቃላትን ሸሞንተ ፊደላትን ዝንገር ኣለዋኒ። ኣብ እምነት ምጉዳልን ምስላን ንፍዕቲ እያ ክትመስልና። ለተ ማርያም ትምርዓዎ፣ ኣመተ ማርያም ትነዓዎ እምበር ጌርካዮ። ዋ! ሕጂ እሞ ጭካነ ብቐጥታ ክትርኢ ኢኺ። እቲ ኲናት ብሕጂ እዩ ዝጅመር ዘሎ። ንስኻ ኸ ተፈራርሓኒ ኣለኻ? እንታይ እሞ ከፈራርሓልኪ ንዓኺ? ኣይፈትወካን እየ። ምስ ዘይፈትዎ ሰብ ከኣ ክነብር ኣይደልን እየ። ንኽልቴና ኸኣ ጽቡቕ ነገር ኣይኮነን። ተጠንቀቕ! ምስጢርካ ምስጢር ዕዳጋ ክኸውን እዩ። ኣሮን ጨለ ኣይክገድፈካን እየ። ንእሽቶ መቐርደዲ ሽጉርቲ ካራ ሒዝካ ምስ ሰብ ብረት ምባኣስ ኮይኑ ይስምዓኒ ዘሎ። ኪድ ኣይኮነን ከብለልካ እየ። ቻው። ቲክ ቶክ፣ ቲክ ቶክ፣ ቲክ ቶክ። ተመሊስናኩም ኣለና ፍትዋትን ክቡራትን ተኸታተልቲ ህድሞና ነባሪት። ዕላልና ጌና ቀጻሊ እዩ ዘሎ። ጆስ ሓወይ፣ ከመይ ኣሎ ዕላል? ከመይ ይኸይድ ኣሎ? ጽቡቕ፣ ብጣዕሚ። ኣድኪምናኩም ዲና? ና፣ ና፣ ጽቡቕ እዩ ዘሎ፣ ብጣዕሚ። ሕራይ፣ ሕጂ ኸኣ ንኣይዳ ሓፍትና ትምልከት ሕቶ እያ ዘላትኒ። ጆሲ፣ ከምዚ ንሪኦ ዘለና ኣብ ብዙሕ ነገሩ፣ ብዙሕ ነገራት ኣብቲ ናይ ስራሕ ገዛ፣ ኣብቲ ናይቲ ቆልዑት ገለ ዝብል ኮይኑ ይስምዓካ፣ ዝሳተፍ ኮይኑ፣ ብዓቢኡ እውን እቶም ቆልዑት ከም መሓዙተይ፣ ከም ናተይ የዕሩኽቲ ገይረ እየ ዘዕብዮም ክብለና ጸኒሑ እዩ። ኣብ ስራሕ ገዛ ከመይ እዩ? ይተሓጋገዘኪ ድዩ ዋላስ ኣይተሓጋገዘክን እዩ? ኣብ ስራሕ ናይ ገዛ እኳ ኣየትሕዞን እየ ኣነ እውን፣ ግን ይሕግዘኒ እዩ። ኣብ ምንታይ? ኣብ ቆልዑት ምሕጻብ፣ ኣብ ትምህርቲ ክኸዱ ከለዉ፣ ኣብቲ ምፍናዎም ገለ፣ ኣብ ከምኡ ይሕግዘኒ እዩ። ከምዚ ናይ ገዛ ስራሕ ግን ከምዛ ብቐዳማይ ኢዱ ድመተረ ኣይክእልን እዩ። እዋ! ንዓ ደሊና ኢና እዛ ሕቶ ኣምጺእናያ። ደሓን። ራሄለይ፣ ከምታ ከመይ ነይራ ዝበልክና እታ ሕቶ? ሽሮ ኸኣ ኣገባብ ኣጥፊእዋ እዩ። ኣይዳ ሓፍተይ፣ ኣብ ይቕሬታ ኮሊፈኪ። እዋ። ኣነ ክሓታ ኢለ እዩ፣ ዕድል ኣይረኸብኩን ሽዑ። ኣብ ገዛ ሽሮ እዋ። ብቓላትኪ ሕጂ ከይነገረኪ ከሎ ከመይ እዋ። ትሰርሕያ? ሽጉርቲ ትቐሉ፣ ደሓር ኮሚደረ ትቐሉ፣ ካብኡ ማይ ምስ ፈልሐት ከኣኒ ሽሮ ትሸሩ። ኣብታ ጻሕሊ? እወ። ኣብኣ፣ ኣብታ ጻሕሊ እያ ኣብታ ትሽሩ። ማይ ፈሊሓ ደላ? እወ። እወ። ጆሲ ሕጂ ኣፋፍኖት የብሉን። ዋላ ሓንቲ ኣይኮነን ክሰርሕሲ። ማይ ሪኣትኒ እኮ ኢልና። እወ፣ ኣብኢ ከማን ኣይበልዕን እዩ። እዋ፣ ኣነ ይረኣኹ። ዒራ የለኽን ኢሉ ከምኣ ኢሉ እዩ ሓሲቡ። ሓለያ፣ እታ ሰበይትኻ ከም ትዕልለላ ስዋ ሓለያ። ከመይ ገይራ ከምዚ ትኽእል፣ ከምዚ ትገብር ተበልኩ፣ ኣይዳ ሪኣትኒ ንዓ። ፈጺሙ፣ ኣይ፣ ናይ ኮሚታስ ኣይክእልን እዩ፣ በቃ፣ እዋ። የብሉን። ኣውዒ ከማን ክበልዕ ኣይክእልን እዩ። ኣበይ ኮይኑ ርኢኒ? ደስ፣ መን እዩ ከምኡ ዝገብር ነይሩ? እዋይ፣ እታ ናይ ብቐዳማይ እኮ ዓባይ ትምህርቲ እንድያ። መን እዩ ከምኡ ዝገብራ ነይረን? እንታይ? ከምኡ ኣወል ሓንቲ ኣነ ረኣያ። ደኣ ክስታይ እንድያ ክትቅልጥፈለይ ኢለ እንድየ ሽዑ ኣብቲ ክስታይ ከይደ ከምዚ ከይትዕንኩር፣ ከምዚ ሳልሳይ ዓለም ጸባ ምሽ ኣሎ፣ ይዕንኩረካ ገለ። ንዓኻ ሕጂ ክሰልጠካ። ክሰልጠኒ ኢለ እንድየ ንዓይ ከጽልጠኒ። ከምኣ ገይረያ። ኣዝዩ ጽቡቕ ህሞት እዩ ነይሩ። ብዙሕ ግዜ ዘኪርናኪ ኢና ሽዑ። ኣይዳ ከምዚኣ ክተርእየካ ኣይትኽእልን እያ ኢልና። ክልተ ደያኑ፣ ኣነ፣ ክልተ መወዳድርቱ፣ ሓሙሽተ ሰባት ዓይኑ እንቂርናዮ ኢና። ተኻቲዕናዮ ኢና። ኣይዳስ ዋሕለለት እያ፣ ከምዚስ ኣይክትገብርን እያ። የቐንየለይ እሞ። ወላ ተገበረት ከኣስ ማሲ ወላ ትኹን እንተበልና፣ ወላ ዋሓለ ኣይትኹን ገለ ተበልና ከኣሲ ናይ መን ሪኣ እሞ ከምኡ ትኸውን? ከምኣስ ኣይትግበርን እያ። ኣዴታትናስ ከምኣ ኣይገብራን እየን። ሕጂስ ኣቦታት ግን ገብርዋ እየን። ኣቦታት ዳት ጌርካ ባኻ ተጀሚራ። ዋ፣ ሓመድካ ንገሩ፣ ኣነ ቀዲመ እዮም። ረኣኹም ነርኩም ካልእ፣ እታ ቴክዋ ተዓይ። ሜተድ እንድያ፣ ገለ ገለ ክሰርሕ ገለ ምገበሩ ነይረ። ንምስላጥ ኢኻ ዓጺብካያ ንስኻ። ጽቡቕ። ብዙሕ ኢና ስሒቕና ሽዑ፣ ኣዚና ሕጉስ ምሸት እዩ፣ ሕጉስ መዓልቲ ኢና የሕሊፍናዮ። ምስ ወሊድኩሞም ዘለኹም ደቅኹም ከተላልዩና፣ ደረጃ ትምህርቶም ኣብ ምንታይ በጺሖም ኣለዉ? ንኹላቶም ስሞም ጥቕስ እንዳበልኩም ከተላልዩና። ሕራይ፣ ግለጺ ይበሃል። ሕራይ። በኹርና ሲና ማለት እያ፣ 11 ትመሃር ኣላ። ምንኣሳ ኸኣ ዳናይት ሽማ ኣለሃና ኸኣ ሻምናይ ትመሃር ኣላ። ብድሕሪኣ ኸኣ እሰይ ራብዓይ ይመሃር ኣሎ። ትሕቲኡ ኸኣ ኖህ ሳልሳይ ይመሃር ኣሎ። ትሕቲኡ ኸኣ ናትናኤል መዋእለ ህጻናት። ትሕቲኦም ከኣ ኣቢጋይል ሽማ ኣላ፣ እሳ ንእሽተይ እያ ደላ፣ ጋል 3 ዓመት። መታኣርግቲ ድያ ከመይ እያ? ከም ፍቓድ እግዚኣብሄር። መን ኢሉ? መታኣርግቲ ኢልና ኢና ንጽውዓ ዘለና ስጋዕ ሕጂ። መን ኢሉ? ብድሕሪኣ ክስታይ ስለ መን ኢሉ? እና እንታይ ኢና ንጽበ ዘለና? መታኣርግቲ ብልግነት ንሕዝ። ብልግነት ኣላ ንሒል ምስ ኮሜንት እንዳበልናስ። በቃ። Thank you, thank you. ጽቡቕ ዝወለድኩሞም ኣብ ዝብጻሕ የብጽሓልኩም፣ ኣሜን። የዕብየልኩም። ኣሜን። ኣሜን፣ ኣሜን። ልክዕ ደቅኹም ከኣ ትቐምሱ ይግበርኩም። ኣሜን፣ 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 ኣሜን። ጽቡቕ። ራሄለይ፣ እዞም ኣፍሪኹሞም ዘለኹም ውሉድ እውን ኣብ ትምህርቶም ሰናፋት ከም ዘይኮኑ እውን ሰሚዕና ኣለና። ብዓቢኡ እውን ሲኑ እታ በኹሪ ናይ ገዛ ዝኾነት ኣዝያ ንፍዕትን ዕውትን ዝኾነት እያ። ኣብዚ ዝሓለፈ ግዜ ኣብ ናይ ደቂ ኣንስትዮ እውን ተሸላሚት ከም ዝኾነት ሰሚዕና ኣለና እሞ፣ እዋ። እዚኤን ኣጠቕልል ኣቢልካ ጆስ ሓወይ ክትምልሰልና። ሕራይ፣ ቅድም ንኣይዳ፣ ከምዚ ክትብሎ ዝጸንሐት፣ ንኹለን ደቂ ኣንስትዮ ማለት እዩ፣ ንኹለን ኣሕዋትና ደቂ ኣንስትዮ ከም ናተን ሕርሲ፣ ከም ናይ ኣይዳ ሕርሲ ግበረለን። ኣሜን። ምኽንያቱ፣ ሕጂ ቡን ክተስትየኒ ጸኒሓስ ድሕሪ 2 ደቂቕ ገሊኣ ትሓርስ። ንኹሎም ደቀይ ብኸምኡ እያ ሓሪሳቶም። ዋ። ብጀካ ሲና ሓንቲ ለይቲ ሓዲራ፣ ብድሕሪኡ ከም ንደቂ ኣንስትዮ ንብምሉአን ኣብ ዓለም ዘለዋ ከም ናይ ኣይዳ ይፍጠረለን። ኣብ ናይ ሲና እውን ኣይሓደርኩን እኳ። እዋ። ስለ ሽዑ ደይ ትወጺኸ እምበር ሽዑ እያ ሓሪሳ። በቃ በኳር ነይራ ሽዑ። በኳር ስለ ዝነበረ። ደሓር ግን ከም ዝብለኪ ቡን ተስትየኒ፣ እንድያሞስ ከትብለኒ ትሓርስ ኖርማል በቃ። ኣታ ክዳን ቆልዓ ኣምጽእ፣ ኣታ ጨርቂ ቆልዓ ኣምጽእ ጥራሕ እዮም ድብሉኒ። ኣነ ኸኣ ይኸይድ እየ ምስኣ። ኣነ እየ ደሳልያ በቃ። ምኽንያቱ ኣብቲ ቀረበት ቀረበት ክትኮን ከላ ኣነ ኸኣ ቀረበ ቀረበ እንዳበልኩ ጥቓ እየ ድቐርብ። ብድሕሪኡ ከምዚ ድብለኪ ደለኹ ሕክምና ኣነ ጥራሕ እየ ድብጽሓ። ሕጂ፣ እዞም ደቅና ክንወልዶም ከለና ሲ ንዕላል ክኾነና፣ ክልተ ኣዋልድ ሰለስተ ወዳት ተወሊዶም። ሕጂ ኖ፣ ኖ፣ ክልተ ኣዋልድ ክልተ ወዳት ተወሊዶም። ሕጂ፣ ሳልሳይ ጓል ተደልያ። ሕጂ እተን ኣዋልድ ጓል ብሂገን። ወዲ ነይብሉ ሕጂ በቃ ጓል ተትወልደልና፣ ጓል ተትወልደልና። ቤሎ ገዚኤን ገለመለ፣ ቤሎ ናተን ድነበረ ሓጺበን ገለመለ። ደሓር ኣብቲ ሕክምና ከድና። ጓል ተትኾን፣ ጓል ተትኾን ኢለንሲ ወዲ ከኣ ኮይኑ ሽዑ። ሕጂ መጺኤን ገለ እተን ራውንድ ዝገብራ ሕጂ ዋይ፣ ናይ ሎሚ ዳሓረስክንሲ ኩላትክን ኣወዳት፣ ትማሊ ዳሓረሰ ከኣ ኣዋልድ ሓሪሰን ተበለስ። ክላ፣ ማማ እንዲኺ ተጋጊኺ ኢኺ። ትማሊ ክትመጽእ ነይርኪ ጓል ክትሓርሲ። ወይ ደቀይ። እወ፣ ቀዲምካ ትመጽእኻስ ጓል ትሓርስ ማለት እዩ መሲለ። ሕጂ እቲ ባህጊ እንድዩ። ሕጂስ፣ ሶላ እሳ እንድያ ተጋግያ። ትማሊ ተትመጽእ ሪኢኻ፣ ሕጂ ትማሊ ኩለን ኣዋልድ ወሊደን ኢሎመን። እቲ ባህጊ እኳ እዩ። ባህጊ። ብሓቂ። ኣብ ትምህርቶም ዘለዎም ውጽኢት እስኪ ጆስ ሓወይ። እወ፣ ሕጂ ሲና ከምዚ ክንብሎ ዝጸናሕና፣ ሲና ንፍዕቲ እያ። እታ ካልኣይቲ ዳናይት እውን ደሓን እያ። ሕጂ ክንደይ እያ ወጺኣ? ታሽዓይ? ታሽዓይ። ታሽዐይቲ ወጺኣ ኣላ። ደሓን እያ። ኣብ ቶፕ 10 እያ ኩሉ ግዜ። ብድሕሪኡ እሰይ እዩ። እሰይ ማእኸላይ ማለት ዕርዩ ንፉዕ ኣይኮነን፣ ማእኸላይ ዓቕሚ ነብሱ። ስጋ ሕጂ ሰለይ እንዳበለ ደሓን፣ ደሓን ዓቕሚ ነብሱ። ኣይቀድሕ ኣየቕድሕ፣ ባይ ዘ ወይ። በቃ። ኣይቀድሕን እዩ። ኣይቀድሕ ኣየቕድሕ። ነብሱ ዝዓቐነ። ኣሚኑ ዝቐድሓሉ የለን፣ እሱ ኣይቀድሕን። መን ኣሚኑ ቀድሓሉ? ኣቕዲሑ ግን ይፈልጥ እዩ ቅድሚ ሕጂ። ሓደ ግዜ። ክትቀድሕ ሓሲባ እሳ ብድርበሻ። ሽዑ ንዓ እንድዩ ተጸፋዕኩዋ ገለ ዝበለ። ናይ ዜሮ። እዋ። ብድሕሪኡ ኖህ ንፉዕ እዩ። ኖህ ንፉዕ እዩ። ኖህ ንፉዕ እዩ። ኖህ ንፉዕ እዩ። እቲ ከዓ መዋእለ ህጻናት እቲ ናቱ። ናቱ ገስጋሱ ከመይ ኣሎ? ናቱ ደሓን በሊሕ ከሎ፣ ደሓን እዩ፣ በሊሕ እዩ። በሊሕ እንድዩ። ኣፉ ግን ብዙሕ ኣይጸረየን። ኣይጸረየን፣ ኣፉ ብዙሕ ክስታይ ኣይኮነን። ኣይዛረብን። ምስ ቆልዑ ብዙሕ ክውዕል ምስ ጀመረ እንዳጸረየ ክኸይድ ይኽእል ኣፉ። እዋ። እምበር በሊሕ ማራ። ተመክሮታት ከምኡ እዩ። ግርም። እሞ ናብ ካልእ ሕቶ ከይከድና ከለና ኣነ ደስ ምበለኒ ነይሩ፣ ምክንያቱ ደቆም ንርእሶም ኣዕሩኽቶም ስለ ዝኾኑ ሄሉ ሓፍተይ፣ ሓንቲ ሳርፕራይዝ ክንገብር እሞ ብድሕሪኡ ኣብዚኣ ኮይንና ዕላልና ክንቅጽላ ኢና። ጽቡቕ። ጽቡቕ። ሕራይ፣ ሕራይ። ናብ ሓደ ቦታ ኢና ንድውል ዘለና። ሄሎ። ሄሎ ሲኑ። ራሄል እየ ዝበሃል። ካብዚ ጎና ነባሪት እየ ድድውለልኪ ዘለኹ። ኣብ ቀጥታ ፈነወ ኢና ዘለና። ኦኬ። ኣቦኽን ኣዴኽን ኣብዚ ሒዝናዮም ኣለና ሲኔ። ሳርፕራይዝ እንዲኹም ደኣ ጌርኩምኒ። እወ፣ ወላ ንዖም ከማን ሰንቢዶም እዮም፣ ኣይፈለጡን ነይሮም። ኦኬ። ከመይ ኣለኺ ሲኑ? ጽቡቕ፣ ኣምላኽ ይመስገን። የሕዋትኪ ብምልኦም ከመይ ኣለዉ? ደሓን እዮም፣ ጽቡቕ። ግርም ሲናየ። ኣብዚ ፍቕሪ ናይ ገዛኹም ብጣዕሚ ኣደኒቕና ክነዕልል ጸኒሕና። በቲ ሓደ ወገን መንፈሳዊ ቅንኢ ሒዝና፣ በቲ ሓደ ወገን ድማ ኣዚና ኢና ሕጉሳት እሞ፣ ነቦኽን ነዴኽን እስኪ ብኸመይ ትገልጽዮም? ዓባይ ገዛ ክሳብ ዝኾንኪ መሓዛ ኣዲኣ፣ ዓርኪ ኣቦኣ ክንዲ ዝኾንክሲ ከመይ ጌርኪ እስኪ ትገልጽዮም ንስድራኺ? እዋ፣ እንድዒ በቃ፣ እቲ ዝብለስ ንዕኦም እኮ ኣኻሊ ኣይኮነን እንዲ፣ ግን በቃ ኣብነታውያን ስድራ እዮም። በቃ ንዓይ ስድራይ ዘይኮኑስ መሓዙተይ፣ የዕሩኸይ፣ ፋዘር ከዓስ ልክዕ ከም መሓዛይ በቃ እንታይ መግለጺ የብሎምን። ኩሉ ነገር ዝርድኡለይ፣ ኣብ ኩሉ ነገር ዝሕግዙኒ፣ በቃ ከም መሓዙተይ እየ ክብሎም ዝኽእል። ካብ ወለደይ ንላዕሊስ ከም መሓዙተይ እዮም ንዓይ። እስኺ ቦኽሪ ገዛ ኢኺ? እዋ። ወላ መልክዕ ስጋዕ ንርእየኪ ንመን ኢኺ ትመስሊ? ዝበዝሕ ሰብ እኮ ንፋዘር ኢኺ ትመስሊ እዩ ዝብለኒ። ንጆሲ ኢኺ ትመስሊ? እዋ። ዕላልኪ ከዓ ንኣይዳ ኢኺ ትጥዕሚ። ስለዚ ተማቒልክዮም ኢኺ ማለት እዩ። ተማቒለዮም እየ። ጽቡቕ፣ ሲኒየ፣ ኣዚኺ ኣብ ትምህርትኺ ንእቲ ንፍዕቲ ቆልዓ ምዃንኪ ነጊሮምና እዮም። ንኹሎም ኣሕዋትኪ ኣርኣያ ክትኮንዮም ኢና ንምነየኪ ንሕና። ዝመጽእ ዘሎ ዓመት ድማ ንመደበር ታዕሊም ሳዋ ወይ ድማ ቤት ትምህርቲ ዋርሳይ ይከኣሎ ትወርድሉ ግዜ እዩ። ኣዝዩ ጽቡቕ ዕድል ኢና ንምነየኪ። ምስቶም ብሉጻት ተምሃሮ ኮንኪ ናብ ኮሌጃትና ክትጽንበሪ ከኣ ልዑል ተስፋ ኣለና። ዓቢ ምንዮት ከኣ ንገልጸልኪ። የቐንየልና ሲናየ። ካልእ መዓልቲ ክንራኸብ ኢና ምስ ስድራኺ። የቐንየለይ ንዓይ ከኣ ሓረስቲ። ሓራይ፣ ብሩኽ ምሸት። ቻው። ኣዝያ ብስልቲ እያ። ብጣዕሚ። እወ። ወላ ዕላላ እውን ኣዝዩ ደስ ዝብለካ። ሓፋር እያ። እወ፣ ዕላላ ከም ናይ ኣይዳ እዩ፣ ቀስ ኢላ እያ ትዛረብ። ሓፋር እያ፣ እወ። ወላ እቲ ድምፂ ቀስ ኢላ ተውፅኦ። ንዓይ መሓዛይ እንድያ። እወ። ቀኒእኺ ዲኺ? ሓላላ። ኣብ ናይ ሲኑ ጸቒጥና ክንዛረብ፣ ሲና ካብተን ንፉዓት ተምሃሮ እያ ኢልና ገሊጽናያ ነርና። ሓደ ተምሃራይ ከኣ ስቕ ኢሉ ኣልዕል ኣቢሉ ንፉዕ ብሉጽ ክኸውን ኣይክእልን እዩ። ሓቂ ዘረባ እንድሕር ደኣ ርኢኻዮ፣ መሰረቱ እቲ ኣብ ገዛ ዘሎ ወላዲ እዩ። ንሲኑ ንእሽተይ መሃል ህጻናት እንከላ፣ ካብ ገዛ ጻዕዳ ክርስትያን ናብ ካቴድራል ባዕልኻ ኢኻ ተመላልሳ ነርካ። ከምኡ እውን ኣብቲ ናይ መባእታ ቤት ትምህርቲ ምስ ጀመረት እውን ባዕልኻ ኢኻ ክሳብ ትጉብዝ፣ ክሳብ ባስ ተሰቒላ፣ ኣውቶቡስ ተሰቒላ ትመላለስ፣ ባዕልኻ ኢኻ ተመላልሳ ነርካ። ኣብዚ ሓደ ነገር ኣስኒቕካያ ኢኻ። ካብ ካልኦት ሰባት ኢና እዚ ሰሚዕናዮ። ጆስ ሓወይ፣ ነዚ ኢንተርቪው እዚ ከነዳሉ ኢልና ሰባት ንሓተሉ ኣብ ዝነበርና ግዜ፣ ሓደ ነገር ኣስኒቕካያ ኢኻ። ካብቶም ካልኦት ተምሃሮ ንስኺ ትፍለይ ኢኺ ብምባል ኣብ ሓንጎላ ኣዝዩ ደስ ዝብለካ ናይ ኣቦ ምኽሪ ለጊስካላ ኢኻ እሞ፣ እንታይ ነይሩ እቲ ምኽሪ? እቲ ምኽሪ ብቓላትካ ክንሰምዖ። ጽቡቕ። ሕጂ እዛ ቆልዓ ምሽ ካብ ጻዕዳ ክርስትያን ትኺላ ካቴድራል እያ ትምህርቲ ጀሚራ። ሕጂ ጻዕዳ ክርስትያን ካቴድራል ከኣ ርሕቀቱ ረኣዮ። ሕጂ ቆልዓ ከኣ ህጻን ጓል 4 ዓመት፣ ጓል 5 ዓመት ትኸውን ነይራ ማለት እዩ። ሕጂ ህጻን ምስ ምንባራ፣ ከመይ ጌራ ክትመላለስ፣ በታ ኣውቶቡስ ክትመላለስ ኣይትኽእልን እያ። ሕጂ ኣነ ንካቴድራል ኣብጽሓ፣ ምስ ተፈደሰት ከኣ ንገዛ ከኣ ባዕለይ የብጽሓ። ከምኡ እንዳገበርኩ እቲኣ ካብ መዋእለ ህጻናት ንቐዳማይ ሓሊፋ ማለት እዩ። ድሓር መደበር መባእታ መደበር ትምህርቲ ጀሚራ። ኣብ መደበር ከኣ ከምኡ የመላልሳ ማለት እዩ። ዝገደፍኩ ገዲፈ ንዓ ቅድም ትምህርታ ክሳይ ክገብራ ኣለኒ። ድሓር ከምኡ እንዳገበርኩ ቀዳማይ፣ ካልኣይ፣ ሳልሳይ ስጋብ ራብዓይ ክፍሊ ኣብጺሐያ ማለት እዩ። ኣብ ሓምሻይ ምንፋር ጀሚራ ባዕላ ማለት እዩ። ንኸይድ። እዚ ክብለኪ ከለኹ ለይቲ ኢና ንትስእ። ምኽንያቱ ናይ ንግሆ ትምህርቲ ስለ ዝነበረት 4:30 ተሲእና ኣለና። እቲ ተምሃራይ ድድቅሰሉ ግዜ ኣብ ኣስመራ ደሎ ምስኣ ድመሃር፣ እሳ ተሲኣ ተባራቢራ፣ ቁርሳ ክስታያ ጌራ፣ ገለ ገጻ ኩሉ ክስታያ ጌራ፣ ክሳብ ትዳሎ። ብድሕሪኡ 6 ኣውቶቡስ ምስ መጻትና፣ ምስታ ቀዳመይቲ ትኺልና ንካቴድራል ንኸይድ ማለት እዩ። ሰብ ደቂሱ ከሎ ማለት እዩ። እዚ ኩሉ ጉዕዞ ብለይቲ ንጓዓዞ። ሕጂ ኣብ ገለ ትምህርቲ ቁሩብ፣ ሕጂ ኣነ ሞር በቃ፣ ዋላ እንታይ ሽሙ ክትከውን እየ ደልያ። ሓንቲ ከማን ተተጋግያስ፣ እዚኣ ሲና ከመይ ጌርኪ ትጋገዪ? በቃ፣ ከምዚ እንድያ ኮይና ገለ። ኖ፣ ኖ፣ በቃ እዚኣሲ ሸለልትነት እያ በቃ። ሕሰብዮ እሞ ሕጂ እኮ እቶም ተምሃሮ ምሳኺ ድምሃሩ እቶም ኣብ ክላስ ደቂሶም ኣለዉ። ንሕና ኸኣ ኣብ መንገዲ ኣለና። ጌና ንሕና እዚ መንገዲ እዚ ምስ ወዳእና እዮም ክበራበሩ፣ ሽዑ ንትምህርቲ ክኣትዉ እዮም። ሕጂ ዝያዳዋ ናቶምሲ ንዓኺ ትምህርቲ ክምልከት። ምኽንያቱ እስኺ ትጓዓዝዮ ዘለኺ። እወ። ሕጂ እዚ ኩሉ ግዜ ኣብ ሓንጎላ ኣሎ። ንእሽተይ ገለ እንድሕር ተጋግያ፣ እዚ ንኸዶ ዘለና እባ ረኣዮ ሲ ንጓለይ፣ ካልእ ኩሉ ደቂሱ እዩ ዘሎ ሕጂ ረኣዮ። ንሕና ግን በቃ እዚ ጉዕዞ ንጓዓዝ ዘለና ሲ ዝያዳ ንትምህርቲ ክንረኽቦ ኢና ንኸይድ ዘለና። እቲ ካልእ በቃ ትስእ ኢሉ ኣብታ ቤት ትምህርቲ ክኣቱ እዩ። ንሕና ግን ክንደይ ኪሎ ሜትር ይርኣ? 11 ኪሎ ሜትር ብውሕድ ከድና ኢና ንኸዶ ዘለና ነዚ ትምህርቲ። ሕጂ ኣብዚ እንድሕር ክስታይ ኮንኩሞ በቃ ትላገጽ ኢኺ ዘለኺ ማለት እዩ። ሲና ሕሰብዮ እሞ ገለ መለ ብላ በዚኣ ካብ ንእስነታ እዚኣ ነኺሳ። ትምህርቲ ዝያዳ ካልኦት ንዓኣ ታሽሙ ይብጽሓ ምዃኑ በቃ እዚኣ ሰኒቓታ። ከምዛ ድብለኪ ዘለኹ በቃ፣ ኦ ባባ፣ ከምዚ እንደ ብጽሔ ገለ፣ ኦ ግድነት፣ እሶም ደቂሶም እዮም፣ ከምዚኣ እዮም። ንስኺ ግን ሙሉእ ለይቲ እንዳኸድክዮ ገለ እንዳበልና፣ በዚኣ እንዳተጫረቕና እንዳበልና፣ ከምዚ ድብለኪ ዘለኹ፣ ትምህርቲ ንፍዕቲ በቃ፣ መዳርግቲ ዘይብላ። ሕጂ ይኾርዕ ኣነ ትምህርቲ እንድሕር ከይደ፣ እሱ ድዩ ሲና ዋላ እሳ እዮም ድብሉ። ተቐዳዲመ ሽልማት ክትዋብ ከላስ ኣነ ኣብቲ ስቴጅ ድዩ? እሱ ድዩ ሲና? ብዓብዪ ድዩ ሲና? ስጋብ ድብሉ። ኣነ ካብ ትምህርቲ ከዓ ሓቂ ሓይሽ ከዓ ኣይኮነን ብልጫ ክወስድ ሲ፣ ዋላ ዓርኪ ብልጫ ድወስድ ዓርኪ ይነበረንን። ሕጂ ይብለጸለን ኣለኹ። 9 ዓመት ደይ ገለ በቃ ምስኣ ተጎዝጒዘ በዛ ጥቓ ብልጫ፣ በዛ ጥቓ ብልጫ በቃ። ከምኡ እዩ ለኪ ሒሳትና ሲኑ። ብጣዕሚ ስጋዕ ሕጂ ንፍዕቲ በቃ። ምሁር። ሕጂ እዞም መምሃራን ክኸይድ ከለኹ ይሕጎስ እየ። በዓል ሲና ደኣ እሞ እንታይ እሞ ክንዛረበለን? እንታይ እሞ ማለተይሲ እንታይ እሞ ክንብለካ ኢና? በቃ ብዝኾነ በቃ ኣቦ ሲና በቃ ንፍዕቲ እያ ሞር በቃ። ዝኸፈልካዮ ዋጋ በቃ ኩሉ ኣብ ባይታ ርኢኻ። ሓደ መዓልቲ ሲ እንዳኸድኩ ከለኹስ መምህር ሳምሶም፣ ሳምሶም ትካቦ፣ እዚ ናይ እንዳ ማርያም ንፉዕ መምህር፣ እወ፣ በዚ ኣጋጣሚ ቴንኪዩ ክብሎ። ኣነሲ ኢልና ሓደ መዓልቲ ከመላልስ ርእየኒ ግዲ ኮይኑ ኣነ ኣይርእዮን እየ። ኣብነታዊ ኣቦ ኢለ ምሸለምኩኻ ኢልኒ። ምኽንያቱስ ሙሉእ መዓልቲ ከምዚኣ ክገብር ካብ መደበር ናብ ገለ ናብ ገለ ምስታ ቆልዓ ጥራይ ይርእየኒ ነይሩ ማለት እኳ እዩ። ሕጂ ከምኡ ኢልንስ በቃ ስጋዕ ሕጂ እያ ንዓይ ኣብ ልበይ ሕጂ ትንክፈኒ እታ ዘረባ። ብጣዕሚ እየ ዝፈትዎ ከዓ ነቲ ሰብኣይ ንሳምሶም ንመምህር። ቴንኪዩ መምህር ኣብ ደለኻዮ ቴንኪዩ። ጽቡቕ፣ ፍረ ጻዕርኻ ክትርኢ፣ ፍረ ውላድካ ክትርኢ ኣብ ዓለም እቲ ዝዓበየ ነገር እዩ። ልዕሊ ገንዘብ፣ ልዕሊ ሃብቲ፣ ድሕሪ ጥዕና ድማ ንሱ እዩ ተባሃጊ። ምኽንያቱ ዝጸዓርካሉ ጻዕሪ ክትሪኦ ከለኻ ኣዝዩ እዩ ደስ ዝብለካ። እስኪ በሉ ምስ ሲኑ ኣዕሊልና፣ ብዛዕባ ደቅኹም፣ ብዛዕባ ውጽኢታቶም ኣዕሊልና። ቅድሚ ምዝዛምና ግን፣ ብፍሉይ እትዝክርዎ ካብ ኣገረምቲ ፍጻመታት ናይ ሓዳርኩም እስኪ ዘኪርኩም ኣዕልሉና። ምክንያቱስ ብዙሕ ጽቡቕ ተዘክሮታት ዘለዋ ስድራ ቤት ከም ምዃና መጠንሲ ብዙሕ ክንሰምዕ ኢና ንብህግ እሞ፣ ካብቲ ኣገረምቲ ንስኹም ትድነቕሉ ወይ ትስንብድሉ ብዙሕ ኣነ እኳ ኣጋጣሚታት። ኣገራሚ እኳ ይብለኒ፣ ግን ደቀይ ክስታይ ኣይፈትዉን እዮም። ምሕራድ ኣይፈትዉን እዮም። እዚ ንኣውደ ዓመት ገለ መለ ከምዚ በጊዕ፣ ደርሆ ገለ ምሕራድ ኣይፈትዉን እዮም። ካብታ ዝዓበየት ስጋብቲ ዝነኣሰ ኣይፈትዉን እዮም። ሕጂ ይግረሙ እዮም። ሕጂ በጊዕ ገዚኤስ፣ ካብታ ትገርመኒ በጊዕ ገዚኤስ ንገዛ ምስ ወሰድክዎ ኣይሕረድን ኢሎም ኣድማ ገይሮም። እሞ ኣንታ ኣውደ ዓመት እንዲ፣ ኣይ፣ ኖ፣ ኖ፣ ኣይሕረድን። እሞ እንታይ ደኣ ይኹን ተባሂሉ፣ በቃ እሞ ከምኡ እንድሕር ኢሎም ደኣ እንታይ ክንገብር? 2 ኪሎ ድዩ 3 ኪሎ ስጋ ገዚእና፣ እታ በዓልቲ እንዳ ስጋ ገሪምዋ እዩ። ዋ፣ እንታይ ኢኻ ትብል ዘለኻ ጆሲ? እሞ እንታይ ክገብር? ቆልዓ ኣዚዞም። ኩሎም ብምልኦም ኣዚዞምዎ። ኣውደ ዓመት በታ ክስታይ ሓሊፍናዮ። እዛ በጊዕ ፈርያ። እሰይ። በቃ ፈርያ። ኣብቲ ታሽሙ ኣቲና በቃ ኣብቲ ድሕልዎ ገለ ኣትያ። ምክንያቱ ኣይትሕረድን እያ። ሕጂ እንታይ ክትገብራ ትኽእል? ወላ ሓንቲ ክትገብራ ትኽእል ኢኻ። እወ፣ ክሸጣ ኣይክእልን እየ። ገለ ይክእልን እየ። በቃ በጊዕና ወሊድና፣ በጊዕና ወሊድና ገለ በለ ኢሉ በቃ በዓል ኣባጊዕ ገይሮምኒ። ረዲኦምኒ። ንሶም ዝተሓጎስዎ ይዓቢ። ብጣዕሚ፣ ብጣዕሚ። በቃ ብኸምኡ ኢለ እንደ ሞ ሓረድኳ። ሽሓን ገለን ሂበ እኮ እየ ገዚአ። ሕሰብ እሞ ሕሉበይ ንጹፈይ በዝን በዝን ፈቲሸ፣ እወ፣ እንድሕር ተሪፍካ 100 ዋላ ቡክ ክጽሕፈልካ ኢለ ድምጻኽዋ በጊዕ እኳ ኣይትሕረድኒ ኢሎም ገይረ፣ እወ። እታ ዓባይ ታሪኻዊት እንድያ እታ ሲና፣ መሓዛያ ነይራ ምሽ ኢለኩም ሓንቲ የዕሊለላ ከማን ነይረ ቅድሚ ሕጂ። ነናቶም ጽባቐ ኣለዎም። ደውፅዎ ኣንደበታት ገለ ብጣዕሚ እየ ደስተማቕሮ ንዕኡ። ሕጂ ከምዚ የስተማቕሮም እየ። ብንእሽትኦም ከለዉ ሲ ደውፅዎ ቃላት ሲ ሞር እዩ ንዓይ ድሰርቀኒ። ሕጂ ሲ የዕሊለላ ነይረ ኣብ ሓደ ኢንተርቪው ገለ ከማን፣ ከምዚ ገይረ ሓቂፍያ እንዳኸድኩስ ጓል 5 ዓመት፣ 4 ዓመት፣ 4 ዓመት ገለ ትገብር። ትምህርቲ ጀመር ኣስመራ ከለና እውን። ከለና ንእሽተይ እያ ነይራ። 4 ገለ ትኾን። 4፣ 3 ገለን 4። ዋ፣ ንእሽተይ እያ ነይራ። ህፃን ንእሽተይ እያ። ንእሽተይ። ከምዚ ገይረ ሓቂፍያ እንዳኸድኩስ ኣብ ምንታይ ገይረ ህባ ነይረ መሲልኪ? ካዝሜርሲ ኣብ ሕሩጭ ይእትየስ ይህባ። ካዝሜርሲ ኣብ ሕሩጭ ኣትዩ ከም ድበስል ትፈልጥ እያ። ባባ ኣብ ሕሩጭ እትዎ ካዝሜር ክንበልዕ ገለ ትብል ምሽ፣ ኣብ ሕሩጭ ነእትዎ ምሽ፣ ይበስል እዩ ካዝሜር ኣብ ሕሩጭ ተእቲኻ። ብራቮ። ማንጎስ ይበስል። ሕጂ ሓደ መፂኡ ሓቂፍያ እንዳኸድኩ ከለኹ፣ ኣታ ጆሲ እቲኻ ስኻ ድገሉ ኢኻ ድኸውን። እስኻ ትብሉ እኳ ኣይትገብርን፣ ክያ ገሎም እንታይ ትገሉ ኢሉ ክበልዓኒ ደልዩ። ዋ፣ ኣታ ኮይኑ ዳ፣ ኣታ ሓራይ ኮብለ፣ ሱቕ በል በጃኻ ኢለካ፣ እስኻ ገለ በለ ኢሉ በቃ ክበልዓኒ እዩ ደልዩ ክውሕጠኒ። ኣብ ቅድሚኣ፣ እወ። ሽዑ ኪድ ምስ በለ፣ ኣብ ቅድሚኡ እኳ ከመይ ኢለ ከምኡ ክብል፣ ኣንታ ዝበርሃንስ ርእሱስ በሲሉ ኢሉ ተልኮስ፣ ባባ፣ ኣብ ሕርጭ እንደእትዎ። ልክዕ ከምቲ ናይ ካዝሚር ክበስለሉ ማለት እኳ እዩ። እወ፣ ኣብ ብዙሕ ኣጋጣሚታት ኣዕሊለያ ኣለኹ እዚኣ፣ ካብታ ተገርመኒ ናታ ማለት እዩ። እኩል ኣፍ ደፊኡ። ክበስለሉ ርእሱ። ኣይዶኸ ካብ ናይ ደቅኹም ትዝክርዮ ኣጋጣሚ ወይ እውን ካብ ናይ ሓዳርኩም ዝኾነ ነገር? ኣነስ ናይ እሰያ በቃ። እታ በቃ ናይ እሰያ፣ እወ፣ እሳ ጥራሕ ንዓይ ተሳቐን። እሰይ እንታይ ገይሩ? ጆስ ዕድላው ዕሊልካዮም ነርካ። ኖ፣ ኖ፣ እሰይ፣ እታ ክስታይ፣ እታ ናይ እሰይ፣ እታ ናይ ዜሮ ትብለክላ። እታ ዜሮ ደምጻላ። ዘይሰምዓ ሰብ እውን ክህሉ ይኽእል። ታድዕለልና ኣላ። እወ፣ ዘይሰምዓ ሰብ እውን ክህሉ ይኽእል ኢልና ኢና ንሓስብ እሞ፣ ተደገምናያ እውን ተመራጺ እዩ። ኣይጽላእን። እወ። ኦኬ፣ ኣራይ። እቲ ቆልዓሲ ካብ እሱ ድመሃሮ፣ ኣነ ድመሃሮ በዝሕ። ሕጂ እታ መምህር ከኣ ከምዚ ብኣርት ገለ ስለ ትፈልጠንስ፣ ከምዚ፣ ኣነ፣ ስድራ ከምጽእ ምሽ ትብሎ፣ ኣነ ኸይድ ኮሰስ እንዳበልኩ። ወድኻ እዩ ንዓኻ? ወደይ። እዚ ወድኻ እዩ? እወ። ኣነ ከም ምንታይ እየ ድመስል? በዚ ገለ መለ ደዕለብኩ። እወ። ማራ በቃ ቀለም ድፈስስ። ሕጂ፣ እወ። እዚ ወድኻ እዩ? እወ። ኣይወለድካ። ኣብና ትብለኒ። እወ፣ ሓቅኺ መምህር ገለመታት። ደሓን በል፣ ኣረድእዎ ኣብ ገዛ ገለመታት። በዚ ነረድእ፣ በዚ እቲ፣ በዚ ደውጽእ ከኣ እሱ። ደሓር እኸይድ። ከምኡ ኸኣ ኣብ ሳልስቲ ብራብዕቲ ሰሙን ከይጸናሕኩ ኸኣ ይጽዋዕ። ኣንታ ኣነስ ድቪዛ ዶ ክገብር? ኣነ ክመሃረሉ? እታ እንታይ ደኣ እሞ ማለት ካብ እሱ ዲቪዛ ገይረ ኣነ ምምሃር ምሓሸኒ። መዓልታዊ እዩ ዝፅዋዕ። እወ። ደሓር ከምዚ እንዳገበረ፣ ከምዚ እንዳገበረ፣ ከምዚ እንዳገበረ ኣብ መወዳእትኡ በቃ ትምህርቲ ሓሚቕዎም። መወዳድርቲ ከ ኣለዎ ካልኣዩ። እወ። ዜሮ ድምፂ ከ። ዜሮ ድምፂ ከ ኣለዎ። ነቲ ንኸነትርፎ ዶ ንተትርፎስ ከመይ ጌርና ከነትርፎ? ክልቲኦም እንዲም ሓደ ኮይኖም። እቲ ዜሮ ትምፂ፣ እስኻ ዜሮ ምፅእ። ስድራ ናይ ካልእ እኳ እዩ፣ እስኻ ከም ናተይ። ተረዲእኒ? ይቀባበሉ። ካልኣዩ ከ ኣለዎ። እሱ ከ ሓንቲ ተተምፅእ እሱ መሓለፈ እቲ። እቲ ክልቲኦም ዜሮ ምፅእ ብሓንሳእ በቃ። ብዕጫ ገለ ክገብርሎም በቃ ንእሽተይ ተሪፎም። ኣብ መወዳእትኡ ዜሮ ምፅእለይ ካብ 40። ኣነ ኸዓ ምሸት ከምዛ ትብልዋ ወኻዕኻዕ ክንብል ኣብቲ ገዛ ኢለ እትው ተበልኩስ፣ ቡን ድያ ክትኮነኒ? ኣብቲ ቡን ድያ ጅንጅብል ክትኣቱ እታ ዜሮ? ባባ፣ ከምዛ ነጥቢ ደምፀ። እየ ተበልኩስ፣ ዜሮ ኣምፀ። ኮሪዑ እኳ እዩ። ዋይ! ዜሮ ኣምፀ። ካብ ክንደይ? ካብ 40። እወይ፣ ደሓን እሰይ ወደይ፣ ይፅበየ እየ ነይረ ኢለስ። ካልእ ወረግ ኣሎ? ካልእ ኸ እንታይ? ሓንቲ ጓል ክላሰይ ክትቀድሓለይ ሓሲባስ ጭዋ ኣቢለ። ዋ! እታ ክትቀድሕ ሽም? እዚኣ ከተላት ጭዋ ኣቢለ ያንስል። ዋይ፣ እንኳዕ ጭዋ ኣበልካያ። ናብቲ ጥምት ኣቢላ እኳ ወዲ 10 ይትስእን። ማለተይ ሲ፣ በዚ ጭው ዘበለትስ ኣብዚ ገለ ሳይትስእን፣ በዚ ጥምት ገለ። ብዙሕ ዕላላት እዩ ዘሎ ናይ ገዛኹም፣ ኣዝዩ ጥዑም ዕላላት እዩ ዘሎ። መቸስ መዓልቲ ፈሊና፣ ወላ ናይ ዕላል መዓልቲ ንበይኑ ፈሊና እንተንዕልለሉ ናይ ጽቡቕ ነይሩ። መወዳእና ነርና። ጽቡቕ። ልዕሊ ኩሉ መንፈሳዊ ቅንኢ ዘሕድር፣ ደስ ዝብል፣ ንኻልኦት ድማ ኣርኣያ ክኸውን ዝኽእል፣ ናብራን ሓዳርን ምዕባይ ቆልዑን ምዉቕ ዝኾነ ስድራ ቤት ብሓፈሻ እዩ ዘለኩም። ናብራኹም ድማ ልዕሊ ኩሉ ጥላል የንብረሉ ጎይታ ኢና ክንብል ንደሊ። ኣሜን። ኣብ መወዳእታ ቅድሚ ምውዳእና ነዊሕ ሰዓታት እውን ሒዝናኩም ስለ ዝኾንና፣ ኣብ መወዳእታ ክትብልዎ ትደልዩ፣ ዕድል ክንበኩም እሞ፣ ቅድሚ ትብልዎ ትደልዩ ግን ንሓደሽቲ ሰብ ሓዳር ወይ ድማ ኣብ ሓዳር ንዘለዉ ካብዚ ናትኩም ምዉቕ ሓዳር ኣርኣያ ወሲዶም ንኽኸዱ እንታይ ክትምዕዱ ትደልዩ እስኪ? ካብ ናትኩም ተመክሮ፣ ካብ ናትኩም ፍቕሪ፣ ካብ ናትኩም ደስታ። ኣነ ሕጂ እንታይ ምበልኩ፣ ኣብ ትሕቲ እግዚኣብሔር ቅድም ፍርሃት እግዚኣብሔር ክህልወካ ኣለዎ። ፍርሃት እግዚኣብሔር እያ እታ ቀንዲ ቃል ኪዳን፣ ፍርሃት እግዚኣብሔር ክህሉ፣ እዚ ክህልወካ ኣለዎ። ደሓር ንሰበይትኻ ኸዓ ከም ብጸይትኻ፣ ነታ ምሳኻ ደላ መሰንገልካ ሲ ከማኻ ኣካልካ እያ ኖ። ሶ፣ ከተኸብር፣ ከምቲ ዓንተወይ ድበልናዮ እሂም ምሂም ክትበሃሃል፣ ግልጺ ክትከውን፣ ደይስኻ ደይ ምምሳል፣ ነገራት፣ ከምዚ ገለ ዓይነት ክስታይ ሒዞም ክመጹኻ ከለዉ ብደገ ድዮም ብውሽጢ ኣብ እዋኑ ናብ ግዜኡ፣ ክትፈትሖም፣ ተረዲእኻ ይቕረ፣ ይቕረ ምባል እግዚኣብሔር እውን ይሕጎስ እዩ። ይቕረ ብጣዕሚ እታ ዝዓበየት እታ ሽም እያ። ይቕረ ተበሃሂሎም፣ ክኸዱ ኣነ ይምነ ማለት እዩ። ኣይዱ ብኣኽ ወገን። እዋ፣ ኢልዎ እኳ እዩ ጆሲ ግን፣ እወ፣ ሰበይቲ ንሰብኣያ፣ ምሻለኪ ከምዚ ስኢኑ ደይበለ፣ እዚ ደየምጽኻ ዘይገበርካ ክትብል የብላን። ብዓይኒ ሓልዮት እኳ ደኣ ክስእን ከሎ፣ ብዓይኒ ድንጋጽ፣ ብዓይኒ ሓልዮት ክትጥምቶ ኣለዋ። ቀዳምነት ገንዘብ ከተብልጽ የብላን። ቀዳምነት በቃ እቲ ምትሕልላይ በቃ። ቀዳመይቲ ከዓ ግልጽነት ከዓ ኣብ ሓዳር ከዓ ክህሉ ኣለዎ። እወ፣ ብዓቢኡ ከዓ ፍርሃት እግዚኣብሔር ከዓ ክህልዋ ኣለዎ። ክትሓልየሉ ከዓ ይግባእ። ብዝኾነ ምሻለክን ሰብኣይ ስኒ እዚ ዘይገበርካ፣ እዚ ዘየምጻኻ፣ እዚ ጎዲልና ገለ እንድሕር ትብል ኮይና ተጀጅዎ እያ ንሰብኣያ። ሕጂ ሰበይቲ ከተተባብዖ ኣለዋ። ከምኡ ክትከውን የብላን። በቃ ብድንጋጸ ብሓልዮት ከም ሓዋ ክትጥምቶ ኣለዋ ይብል። እወ፣ ምኽንያቱ ሲ፣ ከምዚ ዝበለቶ ኣይዳ እንዲ፣ ኩሉ ግዜ እንድሕር ትከባበር ኮንካ፣ ከምቲ ዓንተወይ ዝበልናዮ፣ ናይ 10 ሽጉርትስ ናይ 1000 ቅርሺ ሒዝካ ከም ደኣ ትኸኻ። ደሓር ንቤትካ ክትመስል ኣለካ። በቃ ገዛኻ እያ ገዛኻ። ምሽ፣ እንዳ ክስቶ ዲሽ ገይሮም፣ እንዳ ክስቶ፣ ሕጂ ከምኡ እዩ፣ ኣብ ኮምፒቲሽን ገለ ኣቲና ኢና ሕጂ። ምሽ ከምዚ ክስቶ ከምዚ ረጊጻ፣ ኣነ ዘይረገጽኩ፣ ክስቶ ከምዚ ገዛ ስታይ ገይራ፣ ኣነ ደይገበርኩ ገለ ድብል፣ ኣብ ኮሚታት እውን ህልኽ ይለዓል እዩ። ኣሎ። ሕጂ ሕማም ከምዚ ይኣትወካ እዩ፣ ከምቲ ዓንተወይ ዝበልኩኹም። ውድድር። ገዛኻ ዘይምፍላጥ። ውድድር፣ በቃ ገዛኻ ዘይምፍላጥ። ሕጂ፣ እዚ ኮምፕሊትሊ ክጠፍእ ጥራሕ እዩ ዘሎ። ናይ ገዛኻ ጸጋ እያ፣ በቃ ጸጋኻ ደይምልላይ እዩ፣ በቃ። ዒቃ ትኹን፣ ሳሎን ትኹን፣ መንበሪ ይኹን፣ ናትካ እያ ናትካ። በቃ ፍቕርኻን እስኻን እቲ ተመስገን ኢልካ ንኣምላኽካ እንድሕር ገዛኻ ነቢርካዮ፣ ልዕሊ ማንም ጸጋኻ በቃ እሱ እዩ። ካልእ ናይ ገዛ፣ ናይ ጎረቤት፣ ናይ ካልእ ጥምት እንድሕር ኮንካ ግን በዚኣ እያ እታ ንፋስ ትኣቱ። ሶ ሰብ ንገዝኡ ክመስል ኣለዎ ይብል ኣነ። ትኽክል። ከም ዝበልካዮ ነቲ ናተይ ይባርኸለይ ኢልካ ምቕባል ሰፊሕ ልቦና ከም ዘለካ መግለጺ እዩ። ጽቡቕ ዝኾነ መዓልቲ ኢኹም ኣውዒልኩምና። ብጣዕሚ። ኣብ መወዳእታ ሓንቲ ክትርሳዕ ዘይግብኣ ኣገዳሲት ሕቶ ኢለ ዝሓስባ፣ ክልቴኹም ወለድኹም፣ ኣቦታትኩም ናይ ክልቴኹም ማለት እዩ፣ ሃገር ኣብ ምውሓስ ዝተሰውኡ ጀጋኑ እዮም። ኣዴታትኩም ኣንስቲ ሰማእት ኮይነን የዕቤናኹም እየን። ከመይ ዓይነት ኣተዓባብያ እዮም የዕቤናኹም? ዋይ፣ ኣነ እኳ ብጣዕሚ ብእንታሽሙ እየ፣ ማለተይሲ፣ ኣደይሲ ዓሰብ እዩ ደሎ ኣቦኻ እንዳበለት እያ ኣዕብያትኒ። ምኽንያቱ ሽዑ ደርጊ ገለ ስለ ዝነበረ፣ ኣቦይ ሜዳ እዩ ደሎ፣ ኣቦይ ተጋዳላይ እዩ ተይልካስ ክትጠፍእ ኢኻ። ሕጂ ኣነ ስጋብ ዝዓብስ ኣቦይ ዓሰብ እዩ ደሎ እየ ድብል፣ በቃ፣ ማለተይሲ ኣይንገርን እዩ። እንድሕር ቆልዓ ኮይነ፣ ኣቦኻ ሜዳ እንዲ ደሎ ተይላትንስ፣ ኣቦይ እኳ ሜዳ እዩ ደሎ ክብል እየ። ክትዛረብ። ኦልሬዲ ሽዑ ካብ ጉርሒ ነበረ ናብቲ ግዜናሲ፣ ኣይነበረን። ሕርካም ሂቦም እዮም 100 ቅርሺ ዝሰርቁኻ። ፈልጥ ከለኺ? ናይ ሕርካም ኣብቲኣ ክስታይ ኣምጻለይ ኢሉስ፣ ሰልዲ ኣብ ኢድካ ደሎ፣ እዚ ክሕዘልካ ኢሉ እዩ ዝወስደልካ። ከምዚ ጎራሓ ግዜ ኣይኮነን ነይሩ ሽዑ። እወ፣ እወ። ሕጂ፣ ግርህነት ነይሩ። ሕጂ ካብ ኣፍካ ማስቲካ ወስዱ። ብሓቂ። ሕጂ ከምዚ ድብለኪ ደለኹ፣ ኣደይ ብኸምኡ እያ ኣዕብያትኒ፣ ዓሰብ፣ ዓሰብ ገለ ትብለኒ ነይራ። ሓንቲ ዕላል ኣላሲ፣ ኣዘኪርክኒ ከማን፣ መማህርቲ ኣቦይ ነይራ። መማህርቲ ኣቦይ ነይራ። ኣቦይ ንፉዕ እዩ ነይሩ ትምህርቲ። ተማሃራይ ናይ ቤንት ፎር ገለ ዝበሃል ትምህርቲ ነይሩ። እዚ ከምዚ ክስታይ ማለት እዩ፣ እዚ ተግባረ እድ ገለ። ደሓር ኣብ ዓሰብ ማናጀር ድዩ ገለ መለ ኮሚታት ገለ ነይሩ፣ ቅድሚ ናብ ሜዳ ምእታዉ ማለት እዩ። ሕጂ ትምህርቲ ክመሃር ከሎ ኣብ በለዛ እዩ ዓብዩ፣ በለዛ እዩ ታሽሙ ኮይኑ። ሕጂ ባሎ ናይ ሴዳው እንዳገበረ እዩ ደጽንዕ ነይሩ። ባሎ ናይ ሴዳው ብርሃን ምሻሎ ምእንቲ ብርሃን ክረኽብ። የለን፣ ሊቸ ኣብ ገዛ ገዛ ደኣ ኣተወ የለን። ደገ ኣብኡ እቲ ናይ ጎደና። እቲ ናይ ጎደና በቃ ኣብኡ ኮይኑ የጽንዕ። ሽዑ ሓንቲ መሓዝኡ ነይራ፣ መምህር መሓዊት ትበሃል፣ ሕንክስ እያ ትብል። ሕጂ ካብ ሻድሻይ ናብ ሻብዓይ ድሓለፍኩሉስ፣ ሽዑ ኣብ እንዳ ሽወደን ተቐቢላትኒ። ርኢ ምስ ኣበላትንስ ከምዚ ነቦይ ይመስል እየ፣ ኣውጽያትኒ። ወዲ መን ኢኻ? ኢላትኒ። ገረዝግሄር ገለ መለ ኢለያ። ኣቦኻ ኣበይ ኣሎ? ዓሰብ። ኢላ ጸኒሓ። ንስኻ ከም ኣቦኻ ንፉዕ ዲኻ? እወ፣ ደሓን እየ። ኣጆኻ በል። ኢላ። ሕራይ። ክላስ ጀረ ኢኻ። ኦልሬዲ በቃ ኣብቲ ናይ ገረዝግሄር ክስታይ እትያትኒ። ደሓር ኩሎም ተሓቶ ምሽ? ሕማቓት። ዮሴፍ! ኣነ ግዳይ ኮይነ። ስእል። ከምዚ። ንፉዕ ኣጣቕዕሉ። ክልተ ሰለስተ መዓልቲ ተመሲልለይ። ኣብ ራብዐይቲ መዓልቲ ቂም ከም ናቶም። ናው ክብልሲ ክነው ድየ ኢለ። ከነው በል። ከነው በል። ክነው። ኣቦኡ ነዚ ዝረኣየኩም ደሎ? ኣብ ባሎ ናይ ሴዳዊ ደጽንዕ ነይሩ። እዚ ኸኣ ኣብታ ትርኣስ ኣላ ትለቸ። ካዕ ኢሉ ንኸየጽንዕ ነይረኩም። ክነው ብል ነይረኩም። ከነው በል። ኣይትመሃር። ይሓለፍኮ በቃ። ዋላ መሊሰ ከሎ፣ ዘር ኣቦኻ ካሊእ ነይሩ ትብለኒ ጸጸኒሓ። በቃ። ብድሕሪኡ ኣይትሓለፍ መቸም ካብኣ ንሻምናይ ሓሊፈ ጀነራል ታሽሙ ገይረ ከይደ ኣብኣ ከምዚ ናይ እሰይ መንገዲ ትመስል ኣጋጢማትኒ። ኣዝዩ ደስ ዘብል ዕላላት እዩ። እስኪ ኣይድየ ከናባኺ ከነብል። እወ፣ ሽዑ እኳ ንኣሽቱ ስለ ዝነበርና ብዙሕ እንታይ እዩ ገድሊ ገለ ከመይ እዩ ገለ ኣይንፈልጦን ኢና ነርና። ግን ከምኡ ምንባሩ ነግራና፣ ግን እቲ ትርጉሙ ከመይ ነይሩ ገለ ግን ሽዑ ኣይርድኣናን እዩ ነይሩ። ግን ብዝኾነ ኣዴና ከም ኣቦን ከም ኣደን ኮይና የዕብያትና። ሓንቲ ሓፍቲ ከዓ ምንኣስ እያ ኣለሃኒ። ንሳ ከማን ዳርጋ ማንታይ ኣብ 10 ወርሒ ተወለደት። በቃ ክልቴና ሒዛ የዕሪባቶ ክሳብ ሕጂ በቃ ንዓና ሒዛ እያ የዕሪባቶ። ኣድጊ ስዉእ ሒዛ። ኣዎ። ኣበይ እዩ ተሰዊኡ ኣቦኺ? ኣብዚ ናይ ጸዓት ዘጋ ተሰዊኡ። በቃ ሕጂ እታ ሓፍተይ ሓዳር ገይራ ከማይ ኣደ ሸውዓተ ቆልዑት ኮይና ኣላ። ንሕና እውን ከምኡ። ኣዴኽንሲ ክልቴኽን ጥራይ ኣይኮነትን ሒዛ? ንክልቴና እያ ሒዛ ኣደይ። ኖ፣ ኖ፣ ማለተይሲ ክልቴኽን ሒዛ ጥራይ ኣይኮነትን ኣዕሪባቶ። እወ። እዞም ብርሃን ዝኾኑ ናይ ክልቴኽን ውሉዳት ሒዛ፣ እኹላት ስድራ ቤት ቆልዑ ሒዛ እያ ነዚ ህይወት ሓሊፋቶ። ተመስገን። ኣምላኽ ይመስገን። ጽቡቕ። ራሄለይ፣ ነዴታትና ቅድም ከነመስግን እሞ። ከምዚ ክጥቀስ ዝጸንሐ ወዓሮ ዝኾና ተቐበልቲ ሕድሪ፣ ቅናተን ሸጥ ኣቢለን ሕድሪ ዝተሰውኡ፣ ክቡራት በዓል ቤተን ሒዘን ንደቀን ዘዕብያ ኩላተን ኣዴታት ናይ ኤርትራ ክብሪ ይግበአን እሞ፣ በዚ ኣጋጣሚ እዚ ብሽም ህድሞና ነባሪትን ብሽም ኩላትና ኣብዚ ዘለና ክብሪ ይግበኣክን እዩ። ደስ በልክን። እስኽን ዝወለድክንኦም ከዓ ዕፅፊ ኮይኖም ተካእቲ ሃገር ኮይኖም ንሃገር መሊኦማ ንሃገር ይሕልዉ ኣለዉ እሞ ክብሪ ይስማዓክን ኩላትክን ጀጋኑ ኣዴታት ናይ ኤርትራ። ብደም፣ ብሰራውር ደም ዝወራረስ ናይ ኣደነት ክብሪ ዘለዎ ሃገር ክሳብ ዝሃለና እቲ ጅግንነት እውን ልክዕ ከምኡ ብደም ብዕትብቲ ናይ ኣደ እንዳተወራረሰ ዝኸይድ ጅግንነት እውን ስለ ዘለወን ኣዴታትና፣ ንኹለን ዘለዋን ብህይወት ዘየለዋን ኣዴታትና ነተን ዘየለዋ ኣምላኽ ኣብ የማናይ ኢደን ይቀበለልና፣ ነተን ዘለዋ ድማ ክቡራትን ሕፉራትን ኮይነን ክሳዕ ዘለዎ ህይወት ድማ ብጥዕናን ብሕጉስ መንፈስን ክሓልፋልና ኣዴታትና ድማ በዚ ኣጋጣሚ እዚ ንምነ ኣብ መላእ ዓለም ዘለዋ ኤርትራውያን ኣዴታትና ማለት እዩ። ጽቡቕ። እሞ ዳርጋ ኣድኪምናዮም ኢና ዘለና። ሄሊ ሓፍተይ፣ ዝሓስክወን ሕቶ ኣለዋ፣ ድሓባእክወን ኢልኪ። እወ። ናይ በይንኺ? ደሓን ንኽልቴና ኢና ክንመቓለን ኢና። ኣብ መወዳእታ ነዊሕ ግዜ ንሕዘኩም ኢና። ናይ 3 ናይ 4 ደቓይቕ ዝኾና ሕቶታት እየን ዘለዋና። እዘን ሕቶታት እዚአን ነዚ ዘሎ ኩነታት ቁሩብ ቅይር ከነብሎ ኢልና ኢና ኣብ መወዳእታ ኣጽኒሕናየን ጸኒሕና። ናይ እንካን ሃባን ሕቶታት እየን እሞኒ ብጆሲ ሓውና ወላ ክንጅምር ኢና። ማዕረ ክንደይ ከም ትፋለጡ ትፋለጡ እንዲኹም ጽቡቕ ጌርኩም፣ ግን ንዓና መብርሂ መታን ክኸውን ንኹሉ ከዓ ግሉጽ ክኸውን መታን ብኣኻ ክጅምር እየ። ናይ ኣይዱ ቁጽሪ ጫማ ክንደይ እዩ? 35። ንሓንሳስ ቁጽሪ የብለይን ብል ገለ የድላ። ምክንያቱስ ደምፀ ዋላ 35 ንሓንሳስ ይገፍሓ። እወ፣ ሕጂ ግን 35 እያ ቁጽራ። ናይ ኢድ ቁጽሪ? ሓቂ ዶ? 35። ናይ ኢድ ቁጽሪ ጆሲ። ሓቂ እዩ። ናይ ኢድ እያ እታ ቁጽሪ። ናይ ኢድ እያ እታ ቁጽሪ። 35 እያ። 35። እዚኣ ኣላትኪ ራሄለይ ንኣይዳ ትሕተት ሕቶ። ሕራይ፣ ኣይድየ መቸስ ንስኺ ድሕሪ ኣዲኡ፣ ድሕሪ ወላዲቱ ተቐቢልኪዮ ኢኺ ከም ኣደ ከም ሓፍቲ፣ ቀሊል ክትከውን ትኽእል እያ እዛ ሕቶ። ጆሲ ዝጸልኦ ምግቢ እንታይ እዩ ኣይዱ? ደርሆ። ደርሆ። ሕጽኖት ዝገለጻ ደርሆ። ዝጸልኣ ደርሆ እያ። ዋይ፣ ተሓዚኻ ከፍእ ጆሲ ሓወይ። እንዲ ኣብ ሕጽኖት ኣይበላዕኩን። ኣብ ሕጽኖት ኣይበላዕኩ። ደርሆ ዘይበልዓ? ተሓዚኻ። ኣብ ቅድሚ ኣምላኽ። ሰብ ዱባ ይብል ገሊኡ። በዓል ኣነ ማሚ ኣነ ብል። ዋይ፣ ተሓዚኻ ከፍእ። ደርሆ በቃ ንበይነይ ገዛ ይፈሊ። ከይከንወኒ ምእንታ እንዳሓዝኦ ገለ መለ። ብንእሽቶኻ ክትበልዓ ደልካ ካብ መጀመርታኻ ኢኻ ዘይትበልዓ። ኖ፣ ኖ፣ ሕማቕ እየ ርእየ፣ ምሽ ከምዚ ሕጂ እቲ ክስታይ ዘይኮንኩ ገራዎ። ግን ንትምህርቲ እንዳኸድኩስ ሓደ መጻውዕቲ ነይሩ፣ ንዑ ክጽውዖ ኢለ ምስ ከድኩ፣ እታ ደርሆ ምስ ረኣኽዋ፣ በቃ ብድሕሪኡ ወዲ 9 ወዲ 10 ዓመት ከሎ። በቃ፣ በቃ፣ ሽዑ ምስ ገደፍኳ በቃ። በቃ፣ ደሓን በል፣ ሕጂ እውን ኣይዘክራ። እዋ፣ እታ ገጽካስ ከምዛ መጀመርታ ኣብ እንዳ ሻሂ ቆጺርካ ሃንደበት ትመጻ ከለኻ ኣይዘክር እያ እስኪ። እታ ገጽ እሳ መሲላ ሕጂ። ሕራይ፣ ጆስ ሓወይ፣ ካልኣይቲ ሕቶ ኣላትኒ። ኣይዱ ሃይ ስኩል ኣበይ እያ ተማሂራ? ሃይ ስኩል ዝወዳእትሉ ሃይ ስኩል? እወ። እንዳ ገዛ ካንሻ ቤት ትምህርቲ። ካልኣይ ደረጃ ማለት እዩ። ኣብ ሓደ ቤት ትምህርቲ ዲኻ ተማሂርኪ? ኖ፣ ኖ፣ ክስታይ እያ ተማሂራ። ልኡል መኮንን ተማሂራ፣ ደሓር ካብኡ ገዛ ካንሻ ቀይራ፣ ገዛ ካንሻ ወዲኣ ትምህርቲ። ኣሃ፣ ዝወደአትሉ ኢና። ገዛ ካንሻ መሊስካያ ኢኻ እታ ሕቶ። ጽቡቕ መልሲ እዩ። ኣይዶ ጆሲ መበል ክንደይ ዙርያ እዩ ወሪዱ ንሰባ? ሳልሳይ ዙርያ። ሳልሳይ ዙርያ። ንሕና እውን ቀለልቲ ሕቶታት ኢልና ኢና ኣምፂናዮ ማለት እዩ። ክሳብ ክንድኡ ትቃረቡን ትፋለጡን ሰብ ሓዳር ከም ምዃንኩም መጠን እዚ ክብድሃኩም ኢልና ኣይሓሰብናዮን። ሓቂ ዘረባ ግን ካብቲ ዝነበረ ህሞት ምልስ ከነብሎ ኢና ሄሉ። ነዚኣ ሓቢኣተን ጸኒሓ፣ ኣነ እኳ ኣይረኣኹዋን፣ ሕጂ እየ ዝርእየን ዘለኹ። ነቲ ዝነበረ ኩነታት ክንቅይሮ ስለ ክንቅይሮ። ዝበላ ኢና ጽቡቕ ኢና ብሓቂ። ሕቶታት ብሓቂ። ሒዝና Thank you። መጺና። ነዊሕ ሰዓታት ኢና ኣዝዩ። ሒዝናኩም። ኣዝዩ። ዝኾነ ንዓና ኣይተፈለጠናን ሓቂ ዘረባ። ክንስሕቕ። ክንስሕቕ ኣዝዩ ምኡዝ ዝኾነ ዕላላት እንዳምጻኹም ምስኡ ምስሓቕ ዝተሓወሶ ስለ ዝነበረ ንዓና ኣይተረድኣናን። ንስኹም ግን ወርቃዊ ግዜኹም ክልቴኹም ካብ ስራሕ በኺርኩም ኢኹም መጺኹምና እወ፣ ዘለኹም እሞ እወ። ብጣዕሚ ኢና ነመስግነኩም። ብሽመይን ብሽም መሳርሕተይን ብሽም ኩላቶም ናይ ህድሞና ነባሪት ስድራ ቤትን ኣዝየ እየ ዘመስግነኩም። ኣብ መወዳእታ ንዓኹም ዕድል ክበኩም ዝምስገኑ ኣካላት እንድሕር ደኣ ኣለውኹም ኮይኖም ዕድል ናባኹም ክህብ። ንኹሎም ስድራ ቤት ኣብ ደገ ዘለዉ፣ ንብርኽቲ ፀሃየ ኣብ ኣሜሪካ ዘላ ብጣዕሚ ደጋፊትና፣ መሓዛይ ብጣዕሚ ደጋፊተይ፣ በቃ ኣብ ሓዳረይ ብዙሕ ነገር ትገብር ብርኽቲ። በዚ ኣጋጣሚ ብዙሕ ሰላም ክብላ ይደሊ። መሓዛይ እያ፣ ብጣዕሚ ተፈታዊት መሓዛ፣ በቃ ደጋፊት መሓዛ እያ። Thank you ብርኽቲ። ብድሕሪኡ ንተስፋ ህይወት ኢሳቅ፣ ንዮሃንስ ተስፋ ገርግሽ፣ ንሻምበል ሓለፍቲ እዮም እዚኦም። ብጣዕሚ የመስግኖም። ኣብ ኩሉ ይተሓባበሩኒ እዮም እዞም ሓለፍተይ እዚኣቶም፣ ንኽሰርሕ ዘተባብዑኒ፣ ኪድ እንዳበሉ። ጆን ዓሊ፣ ተስፋ ህይወት ከኣ ዝድበልኩም ወዲ ኢሳቅ ብጣዕሚ ከመስግኖም ይደሊ ማለት እዩ። ኣይዱ? ኣነ እታ ወላዲተይ ከም ኣደን ኣቦን ኮይና ዘዕበየትኒ ኣብርሃጽዮን ተስፋማርያም የመስግና። ንሓፍተይ ሄለን መብራህቱ የመስግና፣ ምስ ደቃን ሓዳራን። ንሓማተይ ከኣ ልክዕ ከም ኣደያ የመስግና። የቐንየልና፣ መደብ ህድሞና ነባሪት። ነባሪት የቐንየልና። ገንዘብኩም ንሕና እውን ኣዚና ኢና ነመስግን። Thank you። ንፈለማ ግዜ ናብ መስኮት ቴሌቪዥን ኢኺ ትወፂ ዘለኺ መስለኒ። እወ፣ ግን ዕላልኪ ጥዑም። ብጣዕሚ። Thank you። ማለትሲ ብዙሕ ኣይተሰከፍናን። እወ። እወ፣ ገላፂት። የቐንየለይ። ፍቕሪ እውን ከምቲ ዝበልናዮ ናይ ነዊሕ እዋን ስለ ዘሎ እንዳተመላላእኩም ኣየፀመኹምናን፣ Thank you። ኣሙቕ ኣቢልኩምና ኣምሲኹም። Thank you፣ thank you። እዚ ስቱድዮና እሞ ኣዚና ኢና ነመስግነኩም። እሺ። ኣዚና፣ ኣዚና። Thank you። ንሕና ከዓ ኣዚና ኢና ነመስግን። የቐንየልና። የቐንየልና። ፍቕርኹም የዳብሮ። ኣሜን። ኣሜን። ኣብ ካልእ ትሕዝቶ፣ ብኻልእ ኣዝዩ ኣዛናይ መዓልቲ ክንራኸብ ድማ ተስፋ ንገብር ኣብ ካልእ ግዜ። ንሎሚ የቐንየልና። ክብረት ሃበልና። Thank you። ንሕና እውን ክብሪ ሃበልና። ሓሳብ ልቢ ክነስምረልክን። Thank you። ኣሜን። ኣሜን ጀሲታ። የቐንየልና። ኣሜን። ኣሜን። ክቡራት ተኸታተልትና፣ ከምዚ ክትዕዘብዎ ዝጸናሕኩም ተመክሮ ምውርራስ ተመክሮ ሰብ ሓዳር ኣብ ህድሞና ነባሪት ጥራይ ዝፍነወልኩም መደብ ንሎሚ፣ ከምዚ ክትዕዘብዎ ዝጸናሕኩም ብኣዝዩ ኣዛናዪ ከይተረድኣና ነዊሕ ሰዓታት ጌርና ብኣዛናዪ መንገዲ እዩ ጸኒሑ እሞ ኣብ ዝቕጽል ዘሎ መደባት ብኻልእ ትሕዝቶ ክሳብ እንራኸብ ምስ ኣወሃሃድቲ መደብ ህድሞና ነባሪት ምስ ቀረጽቲ ካሜራና ሎማዓንቲ ምሳና ዝወዓሉ ቀራጺ ካሜራ ሲራክ፣ ቀራጺ ካሜራ ዘማዳ፣ ከምኡ እውን ቀራጺ ካሜራ ቤንጆ። ብሩኽ መዓልቲ ኢና ውዒልና፣ ደስ ኢልና እዩ ውዒሉ። ምስዛ ሽኮሪና ብጸይተይ ሓፍተይ Thank you፣ ሄሉ ራሄለይ ከዓ መዓረይ። ምስ ኩሎም ኣባላት ህድሞና ነባሪት የቐንየልና፣ ክብረት ሃበልና እንዳበልና ኣብቲ ካልእ ትሕዝቶ ክንሓልፍ ኢና። ናብ ካልእ ግዜ ድማ ብሰላም የራኽበና። ክሳብ ሽዑ ግን የቐንየልና። ኣይዱ መዓረይ፣ thank you። ናይ ቤተይ፣ ናይ ንብረተይ፣ ቀዳመይቲ እዚኣ እንድያ። እዚኣ ዝዓባይ ንብረተይ፣ እዚኣ ንእሽተይ እያ።